ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ድሕሪ ነዊሕ ምጽባይ ግዜ ረኺቡ ፈልዩ ኣብዚ ምሳና ተረኺቡ ኣሎ ሓውና ጆርጅ ገብረስላሴ ካብ ከባቢ ኒውዮርክ፣ ዩናይትድ ስቴትስ ኦፍ ኣሜሪካ። ጆርጅ፣ ታንክ ዩ ስለቲ ወርቃዊ ግዜኻ። ሰላም ሰላም ዮናታን፣ ኣነ እውን ዝሃብካኒ ዕድል ኣመስግን። ሰለጠትኒ እያ ትመስል ዘላ ሎማዓንቲ። Finally, I know. Sorry. ከመይ ቀኒኻ መጀመርያ? ጽቡቕ ጽቡቕ፣ ከመይ ኣለኻ? ብወገነይ ጽቡቕ ኣለኹ ጆርጅ ሓወይ። ሓንቲ ነገር ቅድሚ ናብቲ ሎማዓንቲ ኣዳልዮ ዘለኹ ሕቶታት ምእታውና ክብለካ ዝደልላ፣ እዚኣ ከዓ ቅድሚ ኩሎም ተኸታተልቲ ድምፂ ራድዮ ኤረና፣ ኣብዚ ብዙሓት ኣለዉ ዝተሸገሩ ስደተኛታት ደው ኢሎም ሽግሮም ዝገልጹ፣ ርድኡና ዝብሉ እሞ፣ ኣነ ከዓ ቅድሚ ሕጂ ነቶም ከምኡ ዝገበሩ ኢሚድየትሊ ናባኻ ኣመሓላሊፈዮም ነይረ። በዚ ኣጋጣሚ እዚ ሰሊጥዎም ተሓጒሶም እምበ ተመሊሶም እዮም ንዓይ ከመስግኑ መጺኦም እሞ፣ እቲ ምስጋና ክቡራት ተኸታተልቲ ንዓይ ኣይኮነን ዝምልከት፣ ናተይ ስራሕ ናብቶም ክኢላታት ምምሕልላፍ እዩ ነይሩ እሞ፣ ብሽም ኩሎም ተኸታተልቲ ድምፂ ራድዮ ኤረናን እቶም ሽጉራትን ከዓ ጆርጅ ሓወይ ሕጂ ቅድሚኦም ከመስግነካ፣ ምክንያቱ እቲ ክሬዲት ናባይ እዩ መጺኡ እሞ ካብ ዓቕመይ ንላዕሊ ኮይኑ ኣነ ወላ ሓንቲ ይገበርኩን፣ እዚኣ ክብሎም ኢለ። ኣነ ጸገም የለን። ኩሉ ግዜ እንታይ እዩ እቲ ኦፍ ኮርስ እንድሕሪ ክትሕግዝ ትኽእል ኮንካ እታ ኣውያት ትመጽእ ኣላ፣ ግን ሓደ ሓደ ግዜ ንስኻ እውን ብሪጅ ኢኻ፣ ሓደ ቢንቶ ኮንካ ኣለኻ ማለት እዩ። ስለዚ ሬድዮ ኤረናን ንስኻ ንባዕልኻን ሓደ ቢንቶ ኮንኩም ነቶም ሰባት ድምፆም ሰሚዕኹም ምትሕልላፍ እቲ ዝዓበየ ክፋል ናይቲ ስራሕ እዩ። ንሕና ከዓ እቲ ዓቕምና መመላእታ ናቱ ክንገብር ከለና፣ ስለዚ ንኩላትና እዩ ክሬዲት ዝግባእ እሞ ኣነ እውን የቐንየልና። ንሱ ነቶም ስደተኛታት ድምፆም ሰሚዕኻ ተሕልፈሎም፣ ምናልባት ከምኡታት ፍታሕ ዝረኸቡ ተመሊሶም ከመስግኑኻ ከለዉ ንዓና እውን ነቶም ዝረኽቡና ከምኡ ገብሩ እዮም። ስለዚ ጸገም የለን። ታንክ ዩ። ኖ ኖ፣ ኣነ እምበር ብሽም ኩሎም ከመስግነካ ፈቱ ጆርጅ ሓወይ። ብዙሕ ሰብ ኣይሰምዖን እዩ፣ ኣይርእዮን እዩ እቲ ዝካየድ ጻዕሪ ውሽጢ ውሽጢ ሲ፣ you know፣ ከምዚ ገይረ ኣቢለ ባህላይ ከዓ ስለ ዘይኮንካ ንሳ እታ ጽቡቕ ማለት እየ ብሓደ ወገን። በዚ ኣጋጣሚ እዚ ኣገይን ታንክ ዩ ብሽም ኩሎም ውፅዓት ኣብዚ ሓገዝ ዝሓቱ እሞ በቲ ብሽምካን በታ ሽም በታ ማሕበር ተሳልጦ ማለት እዩ። ታንክ ዩ ክብለካ ኢለ። ናብቲ ሕቶና ክንኣቱ ጆርጅ ሓወይ፣ ለንቅነ ብዙሕ ዘየሕጉስ ዜናታት ሰምዕ ኣለኹ ብጉዳይ ስደተኛታት ኤርትራውያን፣ ብፍላይ ኣብ ዶብ ናይ ኬንያ ኢትዮጵያ። ሕጂ ብዛዕባኡ እየ ቁሩብ ሓበሬታ ደልየ ካባኻ ክንፈልጦ ስለ ዘለና፣ ምናልባት ለበዋ እውን ክመጽእ ስለ ዝኽእል ብወገንካ ሲ እንታይ እዩ ዝካየድ ዘሎ እስከ ንገረኒ። ከመይ ኣሎ ህዝብና እዚ ስደተኛ? ኣዋ፣ ታንክ ዩ። እዚ ኩነታት መበገሲኡ እቲ ኣብ ሱዳን ዘሎ ቅልውላው ኣብ መንጎ ክልተ ሓይልታት ምንሕናሕ ምስ ተፈጥረ ድሮ 8 ወርሒ ቆፂሩ ስለ ዘሎ፣ ካብዚ ዝሃድም ህዝቢ ሱዳናውን ኤርትራውን ካልኦት ስደተኛታትን፣ ሕጂ ከም ኤርትራውያን ብዛዕባ ኤርትራውያን ስለ ንዛረብ፣ ብዙሓት ኣሽሓት ዓቕሊ ጽበት ዝፈጠሮ ነብሶም ከድሕኑ ህይወቶም ከድሕኑ ናብ ኢትዮጵያ ዝሰገሩ፣ ከምኡ ናብቶም ካልኦት ኣለዉ። ስለዚ ሕጂ ናብ ኢትዮጵያ ምስ ሰገሩ ኣብ ኢትዮጵያ ናይ ባዕሉ ሽግራት ጸኒሑና እዩ። ካብ 2020 ጀሚርና ምስቲ ኩነታት ናይ ትግራይ ዝነበረ ውግእ ጀሚሩ ኤርትራዊ ስደተኛ ዋላ ደኣ ካብ ሃገር ይውፃእ እምበር እቲ ናይ UNHCR ከምኡ እቲ ናይ RRS ቀደም ኣራ ተባሂሉ ዝፅዋዕ ዝነበረ ንስደተኛታት ተቐቢሉ ናይ ሕቶ መሰሎም ኣኽቢሩ ክምዝግቦም ወይ ከዓ ወረቐት ክቦም ስለ ዘይከኣለ ነዚ ኩሉ እዚ ክድመር ክእከብ ጸኒሑ። እዚ ናይ ሱዳን ተወሲኽዎ ሕጂ ብፍላይ ኣብዚ ሓፂር ግዜ እዚ ናይ ኣብ ኢትዮጵያን ኣብ ኤርትራን ዝመፅእ ዘሎ ሓውሲ ፅልዋታት ዝፈጥር ዘሎ እቲ ሩመርስ ዝበሃል ብበለካ ለኽዓካ ዝዓይነቱ ኣብ ክውንነት ዘይንፈልጦ ግን ዝበሃል ዘሎ ንሪኦ ስለ ዘለና፣ እዚ እውን ባዕሉ ካልእ ፅልዋ የሕዲሩ ምስቲ ዝነበረ ስግኣታት ካልእ ተወሲኽዎ ህዝብና ምስ ስግኣታት ዘበገሰ መዕለቢ ስኢኑ ብዓቕሊ ፅበት ዝገብሮ ዘሎ ምህዳም እዩ። ሕጂ እቲ ሽግር ተኣኪቡ ተደሚሩ ካብ ናይ ሱዳን ወፂኦም ኣብ መተማ ሽግር ረኺቦም እዮም። ንክምዝገቡ ፅበዩ ኣለዉ። ሓንሳብ ጀሚርና የብሉ፣ ብድሕሪ ጠጠው ኣብልዎ። ንባዕሉ ኣብኡ ኣትዮም እውን ንፁሃት ኤርትራውያን ተቐቲሎም እዮም። ዝተቐተሉ ኣለዉ። ዘኽታማት ተሪፎም ማለት እዩ። ስለዚ እቲ ኣብኡታት ዘጋጥም ዝነበረ ብድሆታት እኩብ ድሙር ኮይኑ ህዝብና ናብ በዓል ኬንያ ክሃድም ከምኡውን ናብ ዩጋንዳ ኣብዚ ዝሓለፈ 3 ሰሙን ጥራሕ ዝተፈላለዩ ዓይነት ኣውያታት ይመፁና ኣለዉ። ኣብ ኬንያ ተታሒዞም ኣውያት ስለ ዝገበሩ ልክዕ ከምቲ ንስኻ ክትብሎ ፀናሕካ ቀዲምካ መፂኦም በጃኻ ከም ዝግበሩና ሰብ እዮም ሂቦምና ሓበሬታ ይብሉኻ። ንዓኣቶም ድምፂ ሰሚዕኻ ናብቶም ኣብ ኬንያ ዘለዉ ሕጋውያን ትካላት መልእኽቲ ንሰድድ፣ ኣውያት ንገብረሎም፣ ከምዚ ዘጋጥሞም ኣሎ፣ ኣብዚ ኣለዉ፣ ቴሌፎኖም እዚ እዩ፣ በዚ ጌርኩም ርኸብዎም፣ ካባና ትደልይዎ ነገር እንድሕር ኣሎ በጃኹም፣ ስለዚ ንዓኣቶም ከነድሕኖም ኣለና፣ ሽግሮም ተረድኡሎም ዝበሃል ኣውያት ክመጽእ እንከሎ፣ እታ ቀዳመይቲ ኣከባቢ 23 ሰባት ተታሒዝና ኢሎም ምስ ኣእወዩ፣ እዞም ሰባት እዚኣቶም ሕጂ እቲ ብድሆታት ናይ ኤርትራውያን ኣብ ግምት ምእንቲ ክኣቱ፣ እቲ ብስምዒት ዝኽየድ ዘሎ ካልእ ብድሆታት ይፈጥረሎም ስለ ዘሎ እየ ዝዛረብ ዘለኹ። ኣብዚኣቶም ኣብ ክልተ ጉጅለ መቒልዎም ኣሎ እቲ ናይ ኬንያ። ወረቐት ዝነበሮም ኣብ ኢትዮጵያ ወይ ኣብ ሱዳንን ፈጺሞም ዘይነበሮም፣ ከምዞም ኣቐዲመ ክብሎም ዝጸናሕኩ ካብ 2020 ጀሚሮም ናብ ኢትዮጵያ ዝሃደሙ ክኾኑ ይኽእሉ እዮም፣ ወረቐት ዘይብሎም። ክተሓዙ ከለዉ እዚኣቶም ኣብ ክልተ ዝተፈላለዩ እስሪ ቤታት መቓቒሎም ኣእትዮሞም ኣለዉ። ድምፂ ትሰምዕ፣ ጠበቓ እውን ክንገብር ፈቲና ኢና፣ ዘይብሎም ኣይኮኑን፣ ኣለውዎም፣ ግን ንዓኣቶም እውን ፈላልዮሞም ብኣካል ክረኽቦም ዘይክእሉ ኩነታት ተፈጢሩ፣ ካብ እስሪ ቤታት ናብ እስሪ ቤታት እንዳቐየሩ ከቢድ ብድሆታት የጋጥሞም ኣሎ ኤርትራውያን። ስለዚ እዚኣቶም ምናልባት ንዓና ሰባት በዓል ጆርጅ ደውሉሎም ተባሂሎም ረኺቦምና፣ ካልኦት ዘይረኸቡና ኣብ ብዙሓት ብድሆታት ከም ዘለዉ ክንስሕቶ ኣይከኣልናን። ስለዚ እቲ ናይ ብኬንያ ዘጋጥም ዘሎ ብድሆታት፣ እዚ ኣብ እስሪ ቤታት ዝሳቐዩ ዘለዉ፣ ምግቢ የብሎምን፣ ዝብላዕ የብሎምን፣ ክዳውንቲ ክቕይሩ ይክእሉን እዮም፣ ኣተሓሕዝኦም ሕማቕ እዩ። ኣብ መጨረሽኡ እውን ክሳብ ምስጓግ ክመጽእ ዝኽእል ሓደጋታት ከንጸላሉ ከም ዝኽእል ኣብ ግምት ከነእትዎ ኣለና። ስለዚ ነዚ ኣብ ግምት ኣእቲና፣ ንሱ ጥራሕ ኣይኮነን፣ ናብ ኬንያ ንክሰግሩ እውን ኣብቲ ናይ ኦሮሚያ ክልል ዝበሃል ኣብ ዝተፈላለየ ቦታ፣ ንኣብነት ኣብ ሓደ ቦታ ክሳብ 115 ሰባት ተኣሲሮም ኣለዉ። እዞም ሰባት እዚኣቶም ሕጂ ትማሊ ይመጺኒ እቲ ሓበሬታ፣ ኦፍ ኮርስ ሕጂ እውን ኣሕሊፍናዮ ኣለና። ዝግበር ነገር እንድሕር ኣሎ ክንሪኦ ብዝተፈላለዩ መልክዓትን ብዝተፈላለዩ ማሕበራትን ካብቶም ናይ ኢንተርናሽናል ኦርጋናይዜሽን ወሲኽካ ማለት እዩ። እዚኣቶም ሕጂ ክሰምዖ ከለኹ ቆልዑት ኣለዎም፣ ህፃውንቲ፣ ጥኑሳት ደቂ ኣንስትዮ ኣለዋ፣ ናይ ሕማም ፀገም ዘለዎም ኣለዉ። ክሳብ ወርሒ፣ ልዕሊ ወርሒ እዮም ገይሮም ገሊኦም። በዚ ትማሊ ዝሃቡና ሓበሬታ ልዕሊ ወርሒ ዝገበሩ እዮም ገሊኦም። ሕጂ ክሳብ ክንድዚ ዓይነት ኣብ ውሽጢ ኢትዮጵያ ክትከይድ ክትብል ተታሒዝካ ተኣሲርካ ረዳኢ ዘይብልካ ናበይ ከም ተእዊ ዘይትፈልጥ፣ እንታይ ዓይነት ሕጋዊ ኣገባብ ተጠቒምካ ንነብስኻ ክትከላኸለሉ ትኽእል መካኒዝም ዘይምፍላጥ፣ ተሃንዲዱ ዝኸይድ ዘሎ ናይ መሰጋገርቲ ደቂ ሰባት ኣደዳ ይኸውን ኣሎ ህዝብና። ርድኣና እዩ፣ ከቢድ ብድሆታት የጋጥሞ ኣሎ። ርድኣና ስግኣታት ኣሎ፣ ግን ብከምዚ ዓይነት ፍታሕ ኣይኮነን። ስለዚ እቲ ህዝቢ ቁሩብ ክሃድእ፣ ንሕና ክንገብሮ ዘለና ሓንቲ ኣብታ መወዳእታ። እዚ ጉዳይ እዚ ናብ መንግስቲ ኢትዮጵያ ጸቕጢ ጌርካ፣ ብፍላይ ኣብ ቅድሚ ወርሒ፣ ክልተ ወርሒ ድሕሪ ነዊሕ ዓመታት ሓደ ውዕል ኣትዩ ኣሎ ምስ ዩናይትድ ኔሽንስ። ን3 ዓመት ንናይ ስደተኛታት ክቕበልን ክኣልን ከገልግልን ተባሂሉ ን3 ዓመት ኮንትራት ኣትዩ ኣሎ። እቲ መንግስቲ ኢትዮጵያ። እወ፣ ሕጂ እዚ ካብ 2020 ጠጠው ኢሉ ዝነበረ፣ ንኤርትራውያን ኣብ ግምት ዘእተወ፣ ን3 ዓመት ውዕል ተገይሩ እንድሕር ደኣ ተባሂሉ፣ እታ ቀዳመይቲ ክንገብራ ዘለና፣ መንግስቲ ኢትዮጵያ ንስደተኛታት በቲ ናይ ዩናይትድ ኔሽንስ ፕሮቶኮል ኣኽቢሩ፣ ንስደተኛታት ብሕቶ ዕቑባ ንዝሓትት ተቐቢሉ ወረቐቶም ክቦም እንተ ደኣ ክኢሉ፣ ነቲ ህዝብና ምናልባት ካብዚ ዘሎ ዓዘቕቲ ጥፍኣት ናይ ኣደዳ ናይ መሰጋገርትን ናይ ምጭዋይን ካብ ምዃን ምድሓነ። ስለዚ እቲ ኩነታት ከቢድ እዩ ዘሎ፣ ርድኣና እዩ። ግን ብከምዚ ዓይነት ፍታሕ ኣይኮነን። እዚ ህዝቢ እዚ ኣብ ሽግር ምስ ኣተወ ጥራሕ እዩ ዘእውየልና ዘሎ። ከምታ ናባኻ ዝበልካያ ቀዲምካ፣ ሕጂ እውን ከምኡ እዩ ዘሎ። ስለዚ ውሕጅ ከይመፀ መገዲ ውሕጅ ፅረግ ዝበሃል ኣሎ። መጀመርታ ኩነታትካ ክትፈልጥ፣ ሕጋዊ ኣገባብ ክትክተል፣ ክትምዝገበሉ ትኽእል መካኒዝም እንድሕር ኣሎ ክትፈልጥ፣ ናይ ሃትላይን ሰንተር እንድሕር ኣሎ፣ ናይ ሓበሬታ ማእከል ደዊልካ ብዛዕባ ኩነታትካ ክትፈልጠሉ ዘይትኽእል፣ ንወርሒ ተኣሲርካ ድሕሪ ወርሒ እንድሕር ቴሌፎን ደዊልካ ርድኡኒ ትብል ኮንካ፣ ወርሒ ሙሉእ ኢኻ ተሳቒኻ። ቀሊል ነገር ኣይኮነን። ገንዘባዊ ሃልኪ፣ ስነ ኣእምሮኣዊ፣ እቶም ቆልዑት ብዙሓት ነገራት ኣሎ፣ ኣብ ልዕሌኻ እውን ዝወርደካ ኣሎ። ደሓር እቲ ስግኣታቶም ከዓ ኣብ ሓደ ጥራሕ ዝውዳእ ኣይኮነን። በጃኹም ዋላ እኳ ትከታተሉና እንተሃለኹም፣ ካብዚ ውሽጢ እስር ቤታት እውን ናይ ምሻጥ ተኽእሎ ስለ ዘሎ ርድኡና ብሉ ኣለዉ። ስለዚ እቲ ኣውያቶም ብሓደ መልክዕ ጥራሕ ዝረኣይ ኣይኮነን፣ ከቢድ ብድሆታት ከም ዘሎ ይርዳእካ። ስለዚ እዚ እዩ ዘሎ እቲ ሓፈሻዊ። እሞ ንሕና ከም መጠንቀቕታ ለበዋ ሓበሬታ ናብ ህዝብና ክንሕልፎ ክንግደድ ስለ ዘበልና ኢና እዚ ዕድል እዚ ተዋሂቡ። የቐንየለይ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ጆርጅ ገብረስላሴ ካብ ከባቢ ኒውዮርክ፣ ዩናይትድ ስቴትስ ኦፍ ኣሜሪካ እዩ ዘሎ። ጆርጅ ሓወይ፣ ሕጂ ከምታ ተረዲኣትኒ ዘላስ፣ እቶም ስደተኛታት ኣብ ኬንያስ ኣብ ቤት ማእሰርቲ ከም ዘለዉ ኢኻ፣ ካምፕ ዘይኮነስ ቤት ማእሰርቲ ተኣሲሮም ከም ዘለዉ ኢኻ ትገልጸለይ ጸኒሕካ። እወ፣ ኣብ እስሪ ቤት እዮም ዘለዉ። ኣብ እስሪ ቤታት እዮም ዘለዉ። ካብ እስሪ ቤታት ከማን ነቲ ወረቐት ዘይብሉን ዘለዎን እንዳበሉ ፈላልዮም ካብ እስሪ ቤት ናብ እስሪ ቤት ዝቀያየርሉ፣ ክዳን የብሎም፣ ምግቢ የብሎም፣ ዝኾነ ይኹን ኣገልግሎት ዘይህብዎም ኣዝዮም ኣብ ሕማቕ ኩነታት ዘለዉ እየ ንዛረብ ዘለና። ኦኬ፣ ሕጂ እታ ቀንዲ ማዕዳ ክገብርዋ ዘለዎም ሲ እንድሕር ማሲ ኣብ ቤት ማእሰርቲ እንድሕር ኣትዮም ሲ ከመይ ገይሮም ምስ ደገ ክራኸቡ ዝኽእሉ? ብምንታይ፣ በየናይ መገዲ? እወ፣ ንሕና እቲ መጀመርታ ንላበዎ ዘለና ከምዚ ዓይነት ሪስክ ዝኾነ ሓደገኛ ዝኾነ ጉዕዞ ከይከዱ። ከይከዱ፣ ኦኬ። ኣብ ኢትዮጵያ እንድሕር ዝሕዝዎም ኣለዉ፣ ኣብ ኬንያ ከዓ ዝሕዝዎም እንድሕር ኣለዉ፣ ንህይወቶም ኣብ ሓደጋ የእትውዎ ኣለዉ። ስለዚ ካብቲ ዝኸፍአ ናብ ገለ ዝሓሸ ክትብል ካልእ ዝኸፍአ ህይወት ከጋጥመካ ከም ዝኽእል ኣብ ግምት ክኣቱ ኣለዎ ከለዉ። ሓደ ዘይሕጋዊ ጆርነይ ጉዕዞ እዩ ዘለዎም። ካልኣይ ክሳብ ምስጓግ ምጥራዝ እውን ክመፅእ እዩ፣ ዘይድሌትካ እዩ። ንስኻ ሓታቲ ዕቑባ ኢኻ። ንሕና ሲ ርዳኣና እዩ በቲ ህይወት ዝሓለፈ ሰብ እንታይ ዓይነት ኮንሰኮንስስ ከጋጥሞ ይኽእል ንሓደ ሓታቲ ዕቑባ ብግቡእ ተረዲእና ንቃለሶ ኣካላት ካብ ስለ ዝኾንና ኣብ ከምኡ ዓይነት ሓደጋታት ከይኣትዉ ኩሉ ግዜ ትዝከረኒ ህይወት ኣላ። ካብ ኣሜሪካ ናብ ኤርትራ ክስጎግ ተባሂሉ ኣብ ግብፂ ኤርፖርት ኣትዩ ህይወቱ ዘጥፈአ ኤርትራዊ እንድሕር ርኤ፣ ኣብ ዝኾነ ይኹን ኣካል ኣብ ጉዕዞ ህይወቱ ሽግራት ከጋጥሞ ከሎ፣ ኣውያት ክገብር እንከሎ እሞ ከዓ ሰማዒ ዝሰኣነሉ ኩነታት ከጋጥሞ ከሎ፣ ኩሉ ግዜ ቅጅል ዝብለካ ነገራት ኣብ ከምኡ ዓይነት ናይ ሓደጋ ህይወት ክበፅሕሉ ዝኽእል ኩነታት ክፍጠር ከም ዝኽእል ርኢኻ ኢኻ። በታ ዘላትካ ዓቕሚ ብዝከኣለካ መጠን ክትወኣሰኣሎም፣ ደው ክትብለሎም፣ ጠበቓ ክትደልየሎም፣ ክሳብ ኣብኡ ኢና በፂሕና። ጠበቓ ዘይብሎም ኣይኮነን፣ ግን ጠበቓ ጠጠው ከብሎ ዘይክእል ኩነታት እውን ክፍጠር ከም ዝኽእል ኣብ ግምት ከነእትዎ ክንክእል ኣለና። ጆርጅ ሓወይ፣ ሕጂ እዚ ኩነታት ናይ ኣብ መንጎ ካብ ኢትዮጵያ ናብ ኬንያ ክንዛረበሉ ጸኒሕና፣ ከምኡ እውን ናብ በዓል ኡጋንዳ ተዘይተጋጌ፣ ከመይ ኣሎ ኩነታት ናይ ሊብያ ኸ? ማሲ ካብቲ ሓደ ሓደ ሓግዙና ዝብል መልእኽቲ ዝመጸ ናይ ሊብያ ዝነበረ ከማን እዩ። ተረዲኻ እንዲ? እዋ። ሕጂ ከመይ ትሪኦ ኣለኻ ብወገንካ? ማሲ ደሓን ዶ ኮይኑ? እዋ፣ ኩሉ ግዜ ሊብያ ሓንቲ ቃል ኣላ ዝደግማ፣ ሕጂ እውን ክደግማ እየ። ኦኬ። ናይ ሊብያ ስንክሳር እዩ። ዝተሓላለኸ ጉዳይ እዩ። የዋህ ብሓደ መልክዕ ርእዩ ሓገዝ ክገብር ክብል እንከሎ ሸውዓተ ሕልኽላኻት ዝረኣዩን ዘይረኣዩን ዘለዎ ከቢድ ሓላፍነት ተሸኪምካ ኢኻ ክትኣትዎ። ኦኬ። ምናልባት እዚ ሕጂ ናይ ሊብያ ክትብለኒ ከለኻ ምናልባት እውን ኣውያት ዝመጻካ ናባኻ ዝመጸ ነገራት ስለ ዘሎ ከምኡታት ስለ ዝርድኣኒ እወ። እዚ ብድሆታት እዚ ሓደ ካብቲ ብዙሕ እዩ። ደቂ ኣንስትዮ ንሊብያ ዘይሓሰብኦ ናብ ካልእ ሃገራት ብሰንኪ ናይ ሱዳን ዝፈጠሮ ክኸዳ ከለዋ ኣብ ጉዕዞ ህይወተን ዝጠፍኣ፣ ክሳብ ሕጂ ሃለዋተን ዝጠፍኣ፣ ምናልባት ናይ ገሊአን ስድራ ቤተን ዝፈለጡ ናይ ገሊአን ከዓ ዘይፈለጡ ግን ዝሞታ ኣለዋ እየን። እወ፣ እወ። ከቢድ ዓመፃ ዘጋጠመን ሰማዒ ዝሰኣና ደቂ ኣሕዋትና ኤርትራውያን ኣለዋ እየን። እሱ ጥራሕ ኣይኮነን። እወ። ኣብ ሊብያ ሎሚ ምስ ኣተኻ እቲ ቀደም ንሕና ስልባና ከምዚ መዐንገሊ ገዛ ክንገብር እንከሎ እወ። ነቲ ብዙሕ ሕልኽላኽ ዝብሎ ዘለኹ ጠሚትና ኢና ንገብር ነርና። እንታይ እዩ ሰብ ኣለዎም። ዝተበደለ ወይ ከዓ ዝተዓመፀት ቆልዓስ እንተወሓደሲ ኤርትራውያን ኣለዎ ኣብዚ ክጥሙቱና እዮም። ሸለልትነት ኣይነርኢን ኢና። እዚ ገዛ እዚ ክኽፈት እንከሎ እቲ ናይ ሁማኒቴሪያን ኦርጋናይዜሽን ብግቡእ ይርድኦ እዩ። ሳይኮሎጂካሊ ስለምንታይ ከምኡ ተገይሩ ይፈልጥ እዩ ንሱ። ድምፂ ኣሕዋትካ ምዃን ብሓደ መልክዕ ገንዘብ ስለ ዝደረበካሉ ስለ ዘብላዕካዮ ንሰሙን ኣይኮነን። እወ፣ እወ። ናይ ነዊሕ ዝካየድ ውግእ ነቲ ናቶም ውግእ እውን ካልእ ዓይነት ውግእ ክትፈጥረሎም ኣገዳሲ እዩ ነይሩ። ግን ህዝብና ኣይተዓደልናን። ኣብ ብዙሕ ላኽላኻት ኢና ንኣቱ፣ ናብኡ ክምለስ ኣይኮንኩን። ኣብዚ ህሞት እዚ ኣብ ሊብያ ኣገልግሎት ዝህብ ኣካል የለን፣ ንስለኦም ዝጥምት ኣካል የለን። ካብ መኽዘናት ናይ መሰጋገርቲ ደቂ ሰባት ጀሚርካ ዘጋጥሞም ዘሎ እወ። ብምብካል መግቢ ዝሞቱ ብዙሓት ከም ዘለዉ፣ ኣብ ፈቐዶ መኽዘናት ናይ ኤርትራውያን ባዕላቶም መሰጋገር ደቂ ሰባት ምስ ሊብያውያን ኮይኖም ወይ ከዓ ምስ ካልኦት ሃገራት ኮይኖም ዘካይድዎ ብዙሕ ስቃይ የጋጥም። ካብዚ ተበጊሱ እቲ ኩሉ ዓመፃዊ ናይ ደቂ ኣንስትዮ ዓመፃ ይኹን ናይ ህይወት ምጥፋእ ይኹን እቲ ኩሉ ንሱ ጥራሕ ከ ኣይኮነን። እቲ ኣብ ትራብሎስ ኣትዮም ንባዕሎም ዘጋጥሞም ዘሎ ኩነታት እወ። ሎሚ ሓደ ሰብ ስደተኛ ክምዝገብ ደልየ ሕቶ ዕቑባ ክገብር ደልየ ተባሂሉ 6 ወርሒ ተፀበ ይበሃል። እወ። ከምኡ ይነበረን። ኦኬ፣ ኦኬ። ስለዚ ናብ ዝኸፍአ ከይዳ ኣሎ። ካልእ ትማል ትማሊ ቆልዓ ደዊላትለይ፣ ህፃን እዩ። ህፃን ሲ ስእሉ ርእየዮስ ህፃን እዩ፣ ወዲ ገለ ዋርሒ እዩ። ሕክምና ክትድውል ኢላ ዓሰርተታት ግዜ ደዊላ ሰማዕ ሲኢና። እዋ፣ ከምኡ ድዩ ነይሩ? እቲ ኣገልግሎት ንሱ ድዩ ነይሩ? ደዊልካ እሞ ከዓስ ምዝጉብ ናይ ስደተኛ ክንስኻ ደዊልካ ረድኤት ክትረኽቦ ዘይትኽእል በፂሖም። እወ። ነዛ ሰብ እዚኣ ኣርባዕተ ግዜ ኣፒል ምስ ገበርኩ መበል ራብዓይ ግዜ ሕጂ ደዊሎም ተንኪ ኢላ ትማል ሰይዳ። እንታይ እዩ ዝረኣየን ዘሎ ሕጂ? መሳኪን ኣሕዋትና ኣደ ቆልዑት ይኹና ካልኦት ማንም ሰብ ክሰምዐን ዘይከኣለ ደቀንን ንሰንን ይሳቐያ ምህላወን ኣብ ግምት ከእትዎ ኣለና፣ ክነእትዎ እውን ኣለና። ካልእ እቲ ዝዓበየ ለንቅነ ጥራሕ ኣብ ሜድያ ተጠቂዑ ርኢኹሞ፣ ኣብ ወርሒ 9 ዕለት 19 2023 ንባሕሪ ተበጊሶም ተባሂሉ ስድራ ቤቶም ኣውያት ይገብሩ ኣለዉ። ናብ ሜድያ እውን ጠቂዖም ኣለዉ። ምስጢራዊ ስለ ዘይኮነ እየ ዝዝርግሖ ዘለኹ። እዞም ሰባት እዚኣቶም ካብታ ሽዓ መዓልቲ ክሳብ ሕጂ ሃለዋቶም የለን። መን እዩ ተሓታቲ? እቲ ሕጋዊ ጎኒ እውን ፈጢንና ክንጥምቶ ዘይንኽእል ጥራሕ የሕዋትና ጠፊኦም እንዳተባህለ ዝኸፍአ ከዓኒ ከም ልሙድ ይውሰድ ኣሎ። ከም ልሙድ ክንወስዶ እቲ ዝኸፍአ ብድሆታት ኣብ ህይወትና እዩ። ንሓደ ኤርትራዊ ዜጋ ጠፊኡ ክበሃል እንከሎ ንነፍሲ ወከፍ ንዓ ከም ዝበጽሓና ናይ ነፍሲ ወከፍ ሓላፍነት ምዃኑ ክንብድሆን ክንቃለሶን ክንክእል ኣለና። ስለምንታይ እዩ ከም ዘጋጥሞም ዘሎ? ብዙሓት ነገራት ክጥቀስ ይከኣል እዩ። ዘይሓላፍነታውያን ሰባት ነቲ ገንዘብ ዝጥምቱ ደኣ እምበር ብህይወት ደቂ ሰባት ዘይግደሱ ሰይጣውንቲ ዝኾኑ መሰጋገርቲ ደቂ ሰባት ኣብ ህይወት ደቂ ሰባት ተሓተቲ እዮም። እወ፣ እወ፣ እወ። እቲ ቀዳማይ ክንጥምቶ ዘለና ነቲ ሕጋዊ ገባብ ክንጥምቶ ንኽእል ዶ? ስለዚ ሓንቲ መዓልቲ እንድሕር በቲ ሕጋዊ ገባብ ጠሚተ ተዛሪበ 10 ቡምባ ክድርበ እዩ ኣብ ሶሻል ሜድያ። ኣደራቢኡ ኸዓ ቀጥታዊ ኣደራቢ ኣይኮነን። ህዝብና ክርድኦ ዘለዎ ጸላኢኻ ብቐጥታ መጺኡ ንዓኻ ቻለንጅ ክገብረካ ኣይፍትንን እዩ። ብጓል መንገዲ ንዓኻ ከመይ ገይሮም ኢንቲሚዴት ይገብሩኻ፣ ሳይኮሎጂካሊ ሞራሊ ሃስያ ክፈጥረልካ ዝኽእል ነገራት ይስንዶ። ንሕና ለሚድና ኢና። ንዓና ጸገም ኣይኮነን። ተረዲእኒ። እቲ ህዝብና ኣብ ሜድያ ዘሎ ግን ንኩሉ ብድሆታት መልክዕ ክሪኦ ኣለዎ። ስለዚ ህዝብና ኣብ ሊብያ ዘሎ ናብ ዝኸፍአ ደረጃ እዩ መጺኡ። ኣብ ባሕሪ ከይዱ ደሃዩ ይጠፍእ፣ ኣበየናይ እስር ቤት ከም ዝኸደ ኣይፍለጥን። ሕክምና ኣገልግሎት ክረክብ ኣይከኣለን። ኣብ ግዜኡ ካብቲ ኩሉ ሽግርን መከራን ናይ መኽዘናት መሰጋገርቲ ደቂ ሰባት ወፂኡ ክኸብድ ብዙሕ ሃስያታት ፈጢርዎ ንዕኡ ዶክመንት ክገብር ዝኽእል ኣካል እውን የለን። ስለዚ ብኩሉ ዓይነት መልክዕ ሃስያ እንዳወረደና ከሎ ከም ልሙድ ወሲድናዮ ኣብ ገዛና ጥራሕ ተቐርቂርና፣ ካብ እስር ቤት ናብ እስር ቤት ዝቀያየር ዘሎ ሰብ ውሑድ ኣይኮነን ቁፅሩ። ቀደም ኣብ እስር ቤት ኣትዩ ናብቶም ሂማኒቴሪያን ኦርጋናይዜሽን ከምዚ ዝኣመሰሉ ሰባት ኣብዚ ኣትዮም ኣለዉ፣ ብሕማቕ ተታሒዞም ኣለዉ ኢልካዮም ሲ እሞ ደሓን ክንበፅሖም ኢና እሞ ክንምለሰኩም ኢና ኢሎም መልሲ ቡኻ። በፂሕናዮም ኢና፣ ሕክምናዊ ረድኤት ጌርናሎም ኣለና፣ እቲ መንግስቲ ግን ክህበና ኣይከኣለን ከዓ ይብሉኻ። ሎሚ እኮ ከምኡ ዝበሃል መልክዕ የለን። ሎሚ እኮ ነዚ ኩሉ መልክዕ ኣድሬስ ጌርካዮ ሲ ማንም ሰማዒ የለን። ድሓር እቲ ብዝሒ ብገንዘብ ጥራሕ ኮይኑ፣ ብገንዘብ ከተውፅኦ ኢልካ እንድሕር ትፍትን ኮንካ ፅባሕ እውን ኣብ ገዛኻ ኣትዮም ክወስድዎ እዮም ንሓውኻ። ልክዕ ምስኣ ተጋጥም ዘላ 600 ዶላር ከፊሎም የውፅዎ። ድሕሪ ወርሒ ብካልእ ጠቋሚ ድዩ ብምትሕብባር ካልኦት ሰይጣውንቲ ገበርቲ እከይ ኤርትራውያን ምትሕብባር ዘለዎ ጌርካ መን ኣበይ ከም ዘሎ እንዳተፈለጠ ካብ ገዛ ናብ ገዛ ሓበሬታ እንዳተሰደደ ነንሕድሕዶም ኣሕሊፎም ዝወሃቡ ሰባት ኢና ፈጢርና ዘለና። ስለዚ ከቢድ እዩ ዘሎ ናይ ሊብያ ከቢድ እዩ። ህዝብና ግን ጀስት እቲ ሜድያ ዝተባህለ ጥራሕ እንዳተሰምዐ ነንሕድሕዱ ክባላዕ ሶሻል ሜድያ ንባዕሉ ካልእ ዓይነት ብድሆታት ይፈጥረልና ኣሎ። ስለዚ ንሱ እዩ ዘሎ ክሳብ ሕጂ ህይወቶም ዝጠፍኡ ኣበይ ከም ሕጂ ምሳኻ እንዳተዛረብኩ ቀድም ኣቢሎም ኣብዚ ቦታ እዚ ከም ሰሚዕና እሞ ሕተተልና እንዲዮም ዝብሉ ዘለዉ። ከቢድ ብድሆታት እዩ። ብጣዕሚ ሕማቕ ስምዓካ ግን ኤርትራዊ ሓላፍነት ክንሽከም ክንክእል ኣለና። إذاعة إرينا، صوت مستقل لإريتريا. ጆርጅ፣ ሕጂ ብዛዕባ ማሲ እዚ ኩሉ ስደተኛ ኤርትራዊ ዝርከበሉ ቦታታት ከም በዓል ሱዳን፣ ሊብያ፣ ኢትዮጵያ፣ ንርእሲ እቲ ዓድታት ፋሕ ዝበሎ እዩ። ብውግእ ድዩ፣ ማሲ ካብ ዓቕሞም ንላዕሊ ደይኮንናን ንሓትት ዘለና? ማሲ ንርእሲኦም ዘይኮኑስ ንዓና ክኾኑልና፣ መሰልና ክሕልውልና። ሓንቲ እንታይ እያ፣ ከም ኤርትራዊ መሰረታዊ ሽግርና ኣብ ግምት ክኣቱ ክኽእል ኣለዎ። ነዚ ሸፋፊንካ ዝሕለፍ ነገር ኣይኮነን። መሰረታዊ ሽግርና ተስፋ ትርእየሉ መሊሱ ዝምህምነሉ ኩነታት ካብ ንርኢ ሕጂ እውን ውሑድ ኣይኮነን። ስለዚ ሓደ ሰብ ብዛዕባ ድሮ ዝተሰደደ ሰብ ረድኤት ክትህብ፣ ድምፂ ክትኮኖም፣ ኣውያት ክትኮኖም ከለኻ እቲ መሰረታዊ ሽግርና ከዓ መዕለቢ እንተዝርከቦ እዚ ሎሚ ካብ ኤርትራ ናብ ትግራይ ሰጊሩ 4000 ዶላር ክፈል እናተባህለ ኣብ ነፍሲ ወከፍ ገዛ እንዳተወጠጠ ኣደዳ ናይ ኩሉ ዝኸውን ዘሎ እዚ እውን ጠጠው ክብል ንሪኦ። መጀመርታ ኣብ ዓድኻ ሰላም ርእዩስ ስደተኛ ክኸውን ዘይኮነ ተስፋ መጻኢኡ ኣንፈት ረኺቡ ክነብር ዝኽእለሉ ኩነታት መጀመርታ ክንፈጥር ክንክእል ኣለና። ስለዚ መሰረታዊ ሽግርና ኣብ ግምት ኣእቲና ክንቃለስ ደኣ እምበር ብሸፍኖ ሸፋፍኖ ዝሕለፍ ነገራት ቁኑዕ ኣይኮነን። እዚ ነገር እዚ ኣንዳዕዲዕና ሓቀኛ ዝኾነ መርገፂ ብዛዕባ ሰብኣውነት ጠሚትና ከማን ጠጠው ክንብለሉ ንኽእል መካኒዝም ኩነት ክንፈጥር ኣለና። ካልኣይ ኣይተዓደልናን። ናብ ሱዳን ከይዱ ልዕሊ 100,000 ስደተኛ ነይሩ። ንሱዳናውያን ዘይጠዓሞም ሱዳን ንኤርትራውያን ክጥዕም ኣይትኽእልን። ስለዚ ካብ ሽግር ናብ ሽግር እንዳበለ ካልኣይ ኣደዳ ኮይኑ ናብ ኢትዮጵያ፣ ናብ ሳውት ሱዳን፣ ናብ ግብፂ፣ ብዙሕ ቁፅሪ ከዓ ናብ ሊብያ ከዓ ንህለካ በትን በትን ከዓ ጠፍእ ኣሎ። ሕጂ ነዚ ነገር እዚ ከይፈተውዎ ዘጋጥሞም ዘሎ ብድሆታት ስለ ዝኾነ ኣብ ዓድና ዝኾነ ዓይነት ኣንፈት ናይቲ ሆሆ ዝበሃለሉ ዘላ ኣብ ሜድያ ዘይኮነ ክውንነት ክለብስ ኣለዎ። ሰብ እኮ ኖ ሓወይ ተማሂሩ ዕድል ረኺቡ ዓብዩ ሳክሰስ ዘርእየሉ ኩነታት ሪኦ እንደ ዘለኹ ክብለሉ ካብ ምድሪ ቤት እዩ ዝጅምር። እቲ በኹሪ ሓዉ ጠፍእ ኣሎ፣ እቲ ምንኣሱ ጠፍእ ኣሎ፣ እቲ ካልእ ጠፍእ ኣሎ። ነየናይ ተስፋ ርእዩ ደኣ ጠጠው ክብል? ሕጂ እቲ ናይ ድሮ ስደት መፂኡ ዘሎ ሰብ ብዘየገድስ እቲ ኣብ ልዕሌና ዘጋጥም ፖለቲካዊ ጥምሖ ክኸውን ይኽእል እዩ፣ ብካልእ ዓይነት ብዘይርድኢት ክኸውን ይኽእል እዩ። ብዝተፈላለየ መልክዕ ነብሰ ምክልኻል ንምግባር ትቃለሶ ንህረሞ ዘለና ዘይኮነ ህዝብና ካብ ብድሆታት ጠጠው ኣይበለን። ኣብ ዝኸዶ ዓይነት ብድሆታት ኣሎ። ኣብ ግብፂ ኣትዩ ንክምዝገብ ጠጠው ዝብል ኣካል ኣሎ፣ ረዳኢ የብሉን። ኣብ ኢትዮጵያ ኣትዩ ናይ ባዕሉ ብድሆታት ኣሎ። ኣብቲ መዓስከር መዕቆቢ ስደተኛታት ብፍላይ ክዛረብ እንድሕር ኮይነ ዩናይትድ ኔሽንስ ዝደኮኖ ናይ መቐበሊ ጋይሽ እንድሕር ተባሂሉ እታ መጀመርታ ንወዲ ሰብ ቁሩብ ኣፋፍኖት ክትከፍተሉ ዝኽእል ኣገልግሎት ክረኽበሉ ዝኽእል ቦታ ምፍጣር እዩ። እቲ ናህና ሓገዝ ተወሳኺ እዩ። እቲ ናህና ድምፂ ተወሳኺ እዩ። እቲ ቀዳማይ ክግበር ዘለዎ ስደተኛ ኮይኑ ተመዝጊቡ ኣነ ዓቕሚ የብለይን፣ ኣብ ዝነብሮ የብለይን፣ ዕቑባ እዩ ዝሓትት ዘለኹ ኢሉ ዘለዉ እንድሕር ኣትዩ ኣብቲ ዕቑባ ዝሓተላ ዩናይትድ ኔሽንስ ዝሰልዖ ባጀት እቲ ሃገር በቲ ጠለብ ዝገብሮ ዘሎ ኣፕሩቭ ዝተገብሮ እንድሕር ደኣ ኮይኑ ግቡእ ኣገልግሎት ክረክብ ክንጥምቶ ናይ ኩላትና ሓላፍነት እዩ። እታ ጎዲላ ዘላ ኣብኣ እያ። ብግቡእ ዘይምርዳእ ንነገራት እዩ። እቲ ኣድቮኬሲ ንገብር ኢና፣ ሂማን ራይትስ ኣክቲቪስት ኢና፣ ተጣበቕቲ ሰብኣዊ መሰላት ኢና፣ ሂማኒቴሪያን ኢና ክንብል እንከለና ብግብሪ ፕራክቲካሊ ክውንነት ክለብስ ዘለዎ ፀቕጢ እቲ ሆስት ዝገብር ዘሎ ካንትሪ፣ እታ ተቐባሊት ስደተኛታት ኮይና ዘላ ሃገር በቲ ናይ ሕጊ ተማእዚዛ ኣገልግሎት ትህብ ኣላ ዶ ዝብል ክንጥምት ኣለና። ኣብ ሓንቲ መዓስከር ከም ኣብነት ክኸይድ ኣምቡላንስ ኣላ ድያ? ክሊኒክ ኣለዎም ድዩ? ኣገልግሎት ይግበር ኣሎ ድዩ? ሕቶ ናይቶም ሰባት ክመለሰሎም ይኽእል ድዩ? ናይ ምግቢ መቑነን በቲ ተባሂሉ ዘሎ ኣቐዲሙ ዝተሰልዐ ንፈልጦ ኣብ ወርሒ ወርሒ ይወሃቦም ኣሎ ድዩ? ነዚአን ክንከታተለን ግድን ኣይኮነን። ንሕና ኣይኮናን ንምግቦም፣ ንሕና ኣይኮናን ንህቦም። ንሕና ዝያዳ ሓይልና 90 ካብ ሚእቲ ወይ ከዓ 95 ካብ ሚእቲ ድምፂ ናይ ኣሕዋትካ ምዃን እዩ። ካብዚ ተበጊሱ ናብ መዕቆቢ ስደተኛታት ምዃን ናይ ዩናይትድ ኔሽንስ ዝኣተወ ኣካል መጀመርታ በቲ ሕጊ ናይ ዓለም ኣባይድ ክኸውን ዝኽእል ሃገርን እቶም ኣብ ትሕቲ UNHCR መቸም ብዓብኡ ዩናይትድ ኔሽንስ ዝበሃሉ ኩሉ ግዜ እቶም ዓበይቲ ኦርጋናይዜሽንስ ናይ ዩናይትድ ኔሽንስ ኣብ ነፍሲ ወከፍ ሃገር ሎካል ኤጀንሲ ተባሂሎም ላይሰንስ ወሲዶም ናይ ሕክምና ኣገልግሎት ክንህብ ኢና፣ ናይ መጓዓዝያ ክንህብ ኢና፣ ናይ ምግብና ክንገብር ኢና፣ ነናቱ ሓላፍነት ዝወስድ ሊቸንሳ ዝወስድ ኣካላት ኣሎ። እዚኣቶም ግቡእ ኣገልግሎት ይገብሩ ኣለዉ ድዮም? ክሳብ ከምዚ ዓይነት ኣፍልጦ ኣለና ድዩ? ምስኣቶም ኔትወርክ ኮይና ኮኔክት ኮይና ድምፂ ናይ ኣሕዋትና ንኾን ምህላውና ነፍልጥ ኣለና ዲና? ስለዚ እቲ ክሳብ መኣስ እዩ ዝበሃል ዘሎ ኣይተዓደልናን። መጀመርታ መሰረታዊ ሽግር ኣይተፈትሐን። ካልኣይ ግቡእ ርድኢት ክህልወና ኣለዎ። እንታይ እዩ ናህና ሓላፍነት ኤርትራውያን? እቲ ናብኡ ከይኣተው ወይ ከዓ ካብኡ ወፂኡ ኣብ ምዝውዋር ዝጠፍእ ዘሎ ዝሃልኽ ዘሎ ከዓኒ ካብኡ ተበጊስና እኳ ኢና እታ መጀመርታ ነሕልፋ ዘለና መልእኽቲ ለበዋ፣ ምኽሪ፣ መጠንቀቕታን ሓበሬታን እንዳበልና ነቲ ህዝቢ ንህቦ። ኣብ ሓደጋ ይእቶ። ተኽኢልካ ኣብቲ ናይ ዩናይትድ ኔሽንስ ፅናሕ። ዝጎደለካ እንድሕር ኣሎ ክንቃለሰልካ፣ ከነእዊ፣ ድምፂ ክንከውን። እቲ ዘሎ ብድሆታት ንገርና። ካብዚ ተበጊስና እኳ ኢና ቴሌፎን ቁፅሪ እኮ ጌርና ኢና። ዌብሳይት ኣለና። ኣብ ዩቱብ ቻነል ኣለና፣ ኣብ ፌስቡክ ግሩፕ ኣለና። ቴሌፎን ሲ ካብ ዝኾነ ይኹን ብዋትስኣፕ ደዊሎምስ ሪፖርት ክገብሩ ዝኽእሉ ኩነታት ክንፈጥር ከለና እቲ ዴስፐሬሽን ናይቲ ህዝቢ ስለ ዝተረዳእና ኢና። ግን እቲ ህዝቢ ከዓኒ ብኣንፃሩ ከምዚ ነተን ንክፃረፍ ጥራሕ ትሪኦ ወይ ከዓ ካልእ ዓይነት ቃላት ክፅሕፍ ጥራሕ ትሪኦ ትብል። ካልእ ብዓቢኡ እዚ ኩሉ ህቦብላ ዝኾነ መንእሰይ ኣብ ደገ ወፂኡ ዘሎ ነዚ ኩሉ ንገብሮ ዘለና ዓቕበትን ቁልቁለትን ምትፍናን ምስሕሓብ ቀዳምነታትና ክንፈልጥ እዩ ዝግባኣና። እቲ ቀዳምነት ንህዝብኻ ብፍቕሪ ምስዓል እዩ። ኣብ ብድሆታቱ ዋልታ ምዃን እዩ። ንኡሳት ኣገልግሎት ክትገብር ተበግሶ ምውሳድ እዩ። ነቲ ናይ መሰረታዊ ሽግርና ክፍትሓሉ ዝኽእል ነቲ ክገብሮ ዝግብኦ ዘይገበሮ ከዓ ቻለንጅ ምግባር እዩ። ካብዚኣተን ከውፂና ንገብሮ ነገር የለን። ነቲ ሓንቲ ጥራሕ ሒዝካ እንድሕር ነቲ ካልእ ዘይናትካ ርኢኻዮ፣ ኣይ ቲንክ ነቲ ንሓልሞ ዘለና ንደልዮ ዘለና መሰረታዊ ርድኢት ሒዝና ከነምፅኦ ኣይከኣልናን። ኣብ ከምኡ ከዓ ዕንክሊል ክንብል ከይንነብር ከዓ ስግኣታት ትፈጥር ንባዕልኻ። እዚ ዘሎ እቲ ናተይ ርድኢት። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ተጣባቂ ሰብኣዊ መሰላት ጆርጅ ገብረስላሴ እዩ ዘሎ፣ ካብ ከባቢ ኒውዮርክ፣ ዩናይትድ ስቴትስ ኦፍ ኣሜሪካ። ጆርጅ ሓወይ፣ ሕጂ ብዛዕባ እዚ ዝካየድ ንጥፈታት፣ ስርሓት ቀሊል ኣይኮነን ኖ። መዓስ ኢኻ ተርክበሉ ከማን ይገርመኒ እዩ። ምስ ካልኦት ማሕበራት ብሓንሳብ ኮይንካ ክትሰርሕ ወይ እቲ ስራሕ ክትማቐልዎ ወይ ክትሓጋገዙ ፈቲንካ ትፈልጥ ዶ? ማስ ኩሉ ክትገብሮ ይትኽእል ኢኻ ባዕልኻ ኖ? ወትሩ ድልዋት ኢና። ክገርመካ፣ ሰብ ዘይርድኦ ነገራት ሓንቲ ነገር ኣላ። ኩሉ ግዜ ከዓ ደግማ እየ። ነዚ ስራሕ ሒዘ ዘለኹ ክሳብ ሕጂ ከም ሓደ ሙሉእ ስራሕ ኢለስ ዝሓዝክዎ ግዜ ካብ ዝጅምር ከም ሙሉእ ስራሕ ዝሓዞ ማንም ሰብ፣ ዋላ ኣብ ትሕቲ ማሕበር ስርባና ዘሎ፣ ዋላ ባዕለይ ይኹን ከም ጆርጅ፣ ናተይ ስራሕ ኢልና ብደሞዝተኛታት ኮይና ወይ ከዓ ንቕበሎ ነገር ስለ ዝረኸብና ኣይኮናን። ንሕና ሰብ ህዝብና ክርድኦ እዩ፣ ፅባሕ እውን ተሓቂ ክፍለጦ እዩ፣ መስዋእቲ ኢና ንኸፍል ዘለና። ስራሕና ኣለና፣ ሙሉእ ስራሕ እዩ ዘለኒ። ኣብ ካምፓኒ ዝሰርሕ ሰራሕተኛ እዩ። ከምዛ ሕጂ ምሳኻ ዝዛረባ ዘለኹ ካብ ኦፊስ ኣብ ታሕቲ ወሪደ፣ ልክዕ እቲ ኣውያት ናይ ደቂ ሰባት ክመፅእ ከሎ በታ ዝተፃሕፈታ መንገዲ ሰነድ ኣቐምጣ። እቲ ኔትወርክ ምፍጣር እዩ። ሓደ ሓደ ግዜ ኣብ ማናጅመንት እንድሕሪ ትሰርሕ ኮንካ ማኔጀብል ዝኾነ ሜላ ምፍጣር ደኣ እምበር ባዕልኻ ኣይኮንካን ንኩሉ ክትውንኖ ወይ ከዓ ክትኣልዮ ትፍትን። ኣብቲ ናይ ምምሕዳር ሲ ምምሕዳራዊ ሜላ ምፍጣር እዩ ዘድሊ። ሓንቲ ኣውያት መፅያ ኣብቲ ናተይ ጠረጴዛ መን ናብ መን ሰዲደ መን እንታይ ይገብር እንድሕር ደኣ ሓንሳብ ሰንሰለት ፈጢርያ እታ ኣገዳሲት ንሳ እያ። እዚ መካኒዝም ምስ ፈጢርካ ንህዝብኻ ድምፂ ክትኮኖ መስዋእቲ ክትከፍል ኣገዳሲ እዩ። ምክንያቱ እቲ ዓቐበትን ቁልቁለትን ንሪኦ ኣለና እምበር ንሕና ሰራሕተኛ ኣይኮናን። ናይ ዩናይትድ ሰራሕተኛታት ኣይኮናን። ካብኣቶም ንወስዶ ባጀት የብልናን። ማንም ሰብ ብከምዝን ብከምዝን ንስኻትኩም ኣሎኬት ተገብረ ባጀት ኣለኩም እንድሕር ኢሉ ማንም ሰብ ክነግረና ክእል የለን። እታ ሕቶኻ ምስ ካልኦት ተሓባቢርኩም ክትሰርሑ ትኽእሉ ዶ? ኩሉ ግዜ ንሕና ስንድዋት ኢና። ወትሩ ድልዋት ኢና። ወዮ ክሕግዘና ዝኽእል ኣካል ረኺብና ሳኽ ንብለሉ ነገር የለን። እቲ ፀገም ግን ብተመን ዝተዳህለስ ብልሕፂ ተዳህለ ዝበሃል ምስል ኣሎ። ካበይ እዩ? ህይወትካ እንዳኸፈልካ ኣሎ፣ መስዋእቲ እንዳኸፈልካ፣ በደል ዝበፅሖ ሰብ ሰነድ ኣኪብካ ሕጋዊ ኣገባብ ፍትሒ ክረክብ ኣለዎ እንዳበልካ ክትቀስቅሰሉ ከለካ እቲ ኣብ ሜድያ ዝኸይድ ኢኻ ትርኢ። ብዙሕ ግዜ ዝደግሞ ኣሎ። ኣብ ሶሻል ሜድያ ብዛዕባ ጆርጅ ዝተባህለ ኩለን ክለዓላ ክእላ እየን በብሓደ። ግዜና ከይንወጠፍእ ናይ ነፍሲ ወከፈን እተን ዝለዓላ ዝነበራ ብምሉአን ኣልዒለ እንድሕር ክዛረብ ኮይነ መሰረት ዘይነበሮ እዩ። ቤዝለስ እዩ። ስለምንታይ ደኣ ከምኡ ግበር ነይሩ? ምስ ምንታይ ደኣ ተኣሳሲሩ ንዝብል ኩሉ ግዜ ይሕርብተካ እዩ። ስለዚ ፈቲና ኣይኮናን መስዋእቲ ንኸፍል ዘለና። ነቲ ብድሆታት ናይ ህዝብና ብግቡእ ተረዲኡ ክሰርሕ ከገልግል ንሕና ዓቕምና ኣብ ናይ ሂማኒቴርያን እዩ። እቲ ዝተዋህበና ባጀት ንህዝብና በታ ዘላትና መንገዲ ምምቕራሕ እዩ እንድሕር ተባሂሉ ደገ ክፉት እዩ። ምስኦም ተሓባቢርና ክንሰርሕ ፀገም የብልና። ተረዲእካ። ኖ፣ ምስ ናይ ተጣበቕቲ ሰብኣዊ መሰላት ኣብዚ ናይ ሲቪክስ ኣለና እንድሕር ኢሉ፣ ወል እታ ንሕና ንገብራ ዘለና ይፈልጥዋ ድም ኣይፈልጥዋን ንሕና ንፈልጣ ነገር የለን። ግን ብዙሕ ነገራት ባዕልኻ ሲ ኣብቲ መጀመርታ እንታይ ኢልካኒ፣ ቴሌፎን ይመፃኒ እሞ ናባኻ ይሕልፎ፣ ተመሊሶም ከዓ ተንኪ ይብሉና። ሓንቲ ምልክት እያ። ከምቲ ናትካ ብዙሕ እዩ ዝመፅእ ብዝተፈላለየ። ሕጂ ካብ ጀርመን ዝመፀ ኣውያት ነይሩ፣ ኣብ በዓል ከሰላ ተታሒዛ ሓፍቱ በጃኻ ርድኣኒ ኢሉኒ። ናይ ሓንቲ መዓልቲ እያ ነይራ። ጠበቓ ኣብ ከሰላ ክገብረሉ ከለኹ ኣይተፀበየን እቲ ቆልዓ። ምልስ ኢሉ ድሕሪ ክልተ መዓልቲ ጆርጆ ሓወይ ዘይተፀበኽዎ ከምዚኣ ገይረ ደው ኢለልካ ሰብ እኳ ይሂብንስ ኣድሒንካያ ሓፍተይ የቐንየለይ። ኦኬ፣ ፅቡቕ። ኣብ ግብፂ ከምኡታት ናይ ሕክምናዊ ፀገም ክትርኢ ከለኻ ዋ ናብ መን ኢኻ ትሰዶ? መን እዩ ክገብሮ ዝኽእል? እንታይ ዓይነት ወረቃቕቲ እዩ ዘለዎ እቲ ሰብ? ነቲ ኩሉ ርኢኻ እንድሕር ደኣ ብግቡእ ናይቲ ናይ ሕጋዊ ናይ ዩናይትድ ኔሽንስ ተረዲኡካ ትቃለስ ኮንካ ፍታሕ ከተምፅኦ ካብ ገንዘብ ጥራሕ ኣይኮነን። እቲ ብቕዓታዊ ዓይነት ኣገልግሎት ኣገዳሲ እዩ። ስለዚ ምስ ካልኦት ክሰርሑ ደሊ ዶ? ፅቡቕ። ሕጂ ንኣብነት ኣንፈት ሒዙ ዘሎ ክሪኦ፣ ብፍላይ ኣብቲ ናይ ሂማኒቴርያን ንነጥፍ ባዕላቶም ክመፁ እዮም። ነቲ ጉዳይ ብፓብሊክሊ ኦፊሻሊ ኣናውንስ ክገብርዎ መፁኻ ደስ ዝብለኒ። ንህዝብና ሓቢርና ክንኮኖ፣ ሓቢርና ኣብ ብድሆታቱ ጠጠው ክንብለሉ ዝብል ኣካል መፂኡ ኣሎ። ኣይ ቲንክ ባዕሎም ክመፁኻ እዮም። እቶም ኣካል ናቶም እየ፣ ግን ሰባት መፂኦም ነቲ ጉዳይ ክነግርዎ ስለ ዝኾኑ ኣብኡ ከብል እየ። ሕጂ እንታይ ማለት እየ? ወትሩ ግዜ ንሕና ድልዋት ኢና። ጥራሕ ንህይወት ኣሕዋትና ብግቡእ ተረዲኡ፣ ብኣነነት ዘይተላዕጠጠ፣ ብትሕትና ዝለበሰ፣ ናይ ብሓቂ ብድሆታት ናይ ህዝብና ተረዲእዎስ ኣነ ነዚኣን ነዚኣን ክንገብር ንኽእል ኢና፣ ተኣኪብና ተደሚርና ከዓ ድምዖ ኣለና ኢሉ ነቲ ትገብሮ ከማን ተዋሓደ ሪኮግናይዝ ክገብሮ ዝኽእል፣ ኣንደር ኤስቲሜት ዘይገብር። ይሰርሕ እንዲ ዘሎ፣ ይሰርሕ እንድሕር ኣሎ፣ ንሕና እንድሕር ተደሪብና፣ ንሶም እንድሕር መፂኦምና ዝያዳ ድምዖ ክንገብር ንኽእል ኢና። ምክንያቱ እታ ምክንያት ኣሎ ትብል፣ for a cause ምክንያት ኣሎ። ንስለ ምክንያት ኢና ንኣቱ ዘለና እሞ ነዚ ግምት ኣእቲና እንድሕር ተቃሊስናዮ፣ ኣይ ቲንክ ብየማን ይኹን ብፀጋም ምምፃእ መሰረታዊ ሽግር ናይ ህዝብና ዝተረድኦ፣ ብዛዕባ ሕጂ ዘሎ ግዜያዊ ብድሆታት ኣብ መድረክ ጉዕዝኡ ዘጋጥሞ ዘሎ ዝተረድኦ፣ ነቲ መሰረታዊ ሽግርና ኣብ ግምት ኣእትዩ ፍታሕ ክመፅእ ኣለዎ ኢሉ ዝቃለስ ኣካል እንድሕር ኣሎ፣ ነዚአን ኣኪብና ተደሚርና ክንቃለሰን እንድሕር ኮይንና ኣፍ ደገና ክፉት እዩ። ማሕበር ሱርባና ተበግሶ ትገብራ ንኡሳትን ርኡያትን እየን። ኣብ ትግራይ ውግእ መፅዩ ኣብ ኣዲስ ኣበባ መዕቆቢ ገዛውቲ ከፊትና 165 ዕንጊልና ክሳብ ሕጂ ኣይተዓፅወን ኣሎ። ኣብ ምዕፃው ቀሪብና ኣለና፣ ክንዓፅዎ ኢና ዝብል መደብ ወሲድና ኢና። ምክንያቱ ረዳኢ ዘይብልካ ንበይንኻ ዘይጓየ ካብ ናይ ትግራይ 2020 ሓፂሩ ካብ ወርሒ 1 2021 ዝጀመርናዮ ገዛውቲ ከፊትና ዝዘኽተሙ ኣቦታቶም ኣብ መዕቆብ ስደተኛታት ዝተቐተልዎም፣ ደቂ ኣንስትዮ ኣብ ጉዕዞ ህይወተን ክሃድማ ዓመፅ ዘጋጠመን፣ ብሕማም ተሳቀዮም ኣብ ኤርትራ ሕክምናዊ ረድኤት ክረኽቡ ዘይከኣሉ፣ ብሕዱር ሕማም ዝሳቀዩ ኣዝዮም ድኹማት ኮይኖም ናእሽቱ ቆልዑ ወዲ 20 መዓልቲ ብዘንቢል ዘለዓልዎ ኣዲስ ኣበባ ዝኣተወ ከይተረፈ ዝተቐበልና ማሕበር ኢና። ነዚ እቲ ህዝቢ ይፈልጦ ድዩ? ወል ንሕና ሜድያ ንዝርግሕ ኢና፣ ግን እቲ ዝከታተል ውሑድ እዩ። ካልእ ኣብ ግብፂ ክንመፅእ ከለና ቤት ትምህርቲ ከፊትና ንሕና ኣይኮናን ንኣልዮ፣ ህዝቢ ኤርትራ እዩ ዝኣልዮ። ሕጂ ናበይ ክመፀካ ደልየ? እታ ናህና ተበግሶ ሲ ተሳትፎ ናይ ደቂ ሰባት ትድልያ እያ ትብል ብግብሪ ኢና ንገብራ። ቤት ትምህርቲ ባና ኣብ ግብፂ እንድሕር ከፊትና ዝኣልዮ እቶም ኤርትራውያን ባዕላቶም ኣብኡ ዘለዉ እዮም። ንሕና ንዕኦም ጥራሕ ኢና ንምልምሎም፣ ሓላፍነታውያን ክኾኑ፣ ንህዝቦም ከገልግሉ፣ ውፅኢታዊ ዝኾነ ነገር ክገብሩ። እታ ቤት ትምህርቲ ባና ተኸፊታ ትእለይ ኣላ ንህለካ ሳልሳይ ዓመታ ሒዛ። ክሳብ ሎሚ ግብፂ ከይደ ይፈልጥን ኣነ። ሕጂ ከቢድ እዩ። ኣብ ሱዳን ብዙሓት ነገራት ተገይሮም እዮም። ሓደ ግዜ ምናልባት ጠቂሰልካ እንድሕር ኮይነ ኣይዝክርን፣ ጓል 10 ዓመት ኣብ ፆታዊ ዓመፅ ኔትወርክ እያ ተሸይጣ። እታ ቀዳመይቲ ኣውያት ምስ መፀት ክገብራ ዝነበረኒ መጀመርታ ነታ ሰብ ምድሓን እዩ። ብዙሕ ብዛዕባ እዚ ምናልባት ናይ ኢንተርናሽናል ዶክመንተሪ ቪድዮ ክወፅእ እዩ፣ ተዳልዩ ተሰሪሑ ስለ ዘሎ። እዚ ጥራሕ ኣይኮነን፣ ብዙሓት ነገራት ዓንኬል ናይቲ ብድሆታትና ብቪድዮ ተቐዲሖም ኣለዉ ክወፁ እዮም። ስለዚ እቲ ሰብ ምናልባት ሽዑ እውን ቁሩብ ዓይኑ ከነቁሕ ክርድኦ እምበኣር ኣንታ እዞም ሰባት እዚኣቶም መስዋእቲ እዮም ዝኸፍሉ ዘለዉ እምበር ንሕና ስቕ ኢልና ኢና ክብል ከም ዝኽእል ኣይጠራጠርን እየ። ስለዚ ብምትእምማን እየ ዝቃለስ። ሕጂ ንገብሮ ዘለና ተበግሶ ርኡይ ኣብ ምድሪ ኣብ ኣሜሪካ ከም ምህላውና ኣብ ኣሜሪካ ኣገልግሎት ንገብር ኢና። ኤርትራውያን ከይስጎጉ፣ ኤርትራውያን ኤርትራ ብዓባያ እቲ ብድሆታት ናይ ኤርትራውያን ተራእዩ ሓታቲ ዕቑባስ ዋላ ጉዳዩ ይነፀግ ኤርትራዊ ስለ ዝኾነ ጥራሕ ካብ ኣሜሪካ ንኸይስጎግ ንቃለስ ኣለና ሕጂ። ስለዚ እታ ኤርትራስ ከምተን ካልኦት ሃገራት ኤርትራዊ ሕቶ ዕቑባ እንድሕር ደኣ ሓቲቱ ናይ ኤርትራ ጉዳይ ኣብ ግምት ተኣትዩ ንኸይስጎግ ክሳብ ሓዲኡ ዝኾነ ኣብ ኤርትራስ ዋላ ክፀንሓሉ ዝኽእል እዚ እንታይ ይብሎ ቴምፖራሪ ፕሮቴክሽን ስታተስ ዝበሃል TPS ነዚ ክውን ንምግባር ምስ ገለ ማሕበራት ብምትሕብባር ምስ ናይ ካልኦት ኢንተርናሽናል ኦርጋናይዜሽን ሓቢርና ንቃለስ ኣለና ኣብ ኣሜሪካ። ተረዲእካ። ስለዚ ኣብ ብዙሕ ንገብር ኣለና። እንታይ እዩ ናይ ህዝቢ ተበግሶ እንድሕር ደኣ ወሲድካ ኣነ ክገብሮ እየ ዘይኮነስ ንሕና ክንገብሮ ኢና እንድሕር ደኣ ኢልና ዝያዳ ከነድምዕ ስለ ንኽእል ኩሉ ግዜ ምስ ካልኦት ሓቢርና ክንሰርሕ ወትሩ ድሉዋት ኢና። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ተጣባቂ ሰብኣዊ መሰላት ጆርጅ ገብረስላሴ ካብ ዩናይትድ ስቴትስ ኦፍ ኣሜሪካ እዩ ዘሎ። ጆርጅ፣ ኣነ ነዊሕ ሒዘካ ዘለኹ ካብቲ ዝበልኩኻ ንላዕሊ፣ ግን ክፈልጦ ዝደሊ ከዓ ነገር ኣሎ። ከመይ ይስምዓካ ወይ ከመይ ትከታተሎ ኣለኻ? ኣብ ሰዓት እዚ ስደተኛታት ኤርትራውያን ካብ በዓል ሊብያ፣ ካብ በዓል ሱዳን ዝብገስሉ ቦታ ናብ ኤውሮጳ ንምምፃእ እዩ መብዛሕትኡ ግዜ። ሕጂ እንድሕር ርኢኻዮ ከዓ ኣብዚ ኤውሮጳ ከዓ ሎሚ ስደተኛ ተኢልካዮም ጸላዮም ጥራሕ እዩ። ፈጺሞም እዮም ብኩሉ ክቕበሉ ዘይደልዩ። እቲ መንግስትታት እውን እናተቀያየረ ዝኸይድ ዘሎ፣ እዞም ናይ የማን እዮም ዝድይቡ ዘለዉ። እምበዓል ኣብ ሆላንድ ተሪኢኻዮ ዝተረና ደኣ እምበር ኣብ ጀርመን ከማን እዚ ዘሎ ሕጂ መሪሕነት ዝቕጽል ኣይመስልኒ፣ ክጸድፍ እዩ። ከምቲ ናይ ሆላንድ የማናውያን እዮም ክድይቡ። እዚኦም ከዓ ረፊጂ ዝሓትት የእኺልና ኢና፣ ቦታ የብልና፣ ናብ ዝገጽኩም ኣይትምፁ ዓይነት እያ። እዚታት ሕጂ ከመይ ደኣ እዩ ክኸውን? ናበይ ገጾም ደኣ እሞ ክኸዱ እዞም ናትና? ያ፣ ጽቡቕ ኣለኻ። ሓደ ሕጂ በታ ናይ ሰብኣውነት ዘይኮንኩሲ በቲ ናይ ተጣባቂ ሰብኣዊ መሰላት ክዛረብ እየ። ንሕና ኩነታት ናይ ኤርትራውያን ኤርትራን ዝብል ንህዝቢ ዓለም ብግቡእ ከነረድኦ እንድሕር ዘይክኢልና፣ ከም ማንም እቲ ዝበሃል ዘሎ ናይ ካልኦት ሃገራት ዝመስል ከምኡ ዓይነት ብድሆታት ከጋጥመና እዩ ማለት እዩ። ስለዚ ሽግርና ኣብ ዓድና እንዳሃለወ ከሎ ብግቡእ ንኩነታት ዓለም ክፈልጠልና ዘይምኽኣሉ ግን እቲ ዝበሃል ዘሎ ኣውያት ንዓና እውን ክጥምተና እዩ። ካብኡ ተበጊስና እኳ ኢና ኣብ ኣሜሪካ ዘሎ ኩነታት ንኤርትራውያን ኣብ ግምት ዘእተወ ኩነታት ክኸውን ኣለዎ ንብሎ ዘለና። ብከምኡ መልክዕ ክረኣይ ኣለዎ። ባይዘወይ ኣብ ኤሮጳ መፅየ ነይረ እንዴ። ኤሮጳ ናብ ኔዘርላንድ፣ ናብ ሆላንድ፣ ናብ በዓል ቤልጅም፣ ናብ ጀርመን ገፀ እውን ኣጋጣሚ ኮይኑ ምስቲ ናይ ፓብሊክ ምስ ናይ ህዝቢ እዩ። ግን መሰረታዊ ሽግር ኤርትራዊ እንታይ ይመስል ንዝብል ብግቡእ ክንበበሉ ዝኽእል መካኒዝም ክትፈጥር ተደኣ ኮንካ መጀመርታ ፓብሊክ ሪሌሽንስ ናይ ህዝባዊ ርክባት ዝበሃል ኔትወርክ ክንፈጥሮ ኣለና። ሕጂ እቲ ስንፍና ምናልባት ኣነ ከም ስንፍና ይብሎን፣ ዝተፈላለየ ኣካል ብዝተፈላለየ መልክዕ ክሰርሕ ይኽእል እዩ። ግን እቲ ኣዌርነስ ዝበሃል ብዛዕባ ኩነታት ኤርትራዊ ብግቡእ ክርዳኣሉ ዝኽእል ንነፍሲ ወከፍ ሃገራት ሪች ኣውት ምግበር ክኽእል ኣለዎ። ሕጂ ኣብ ዓለም ንሕና ስደተኛታት ኣይንቕበል ኢና ክንብል ከለና ርኡይ ፀገም እንድሕር ደኣ ኣለና፣ ርኡይ ፀገም ከም ዘለና እቶም መጀመርታ ነዚ ኣዌርነስ ሬዝ ክንገብሮ ንኽእል እቶም ተጣበቕቲ ሰብኣዊ መሰላት ኢና። እወ ጆርጅ፣ ኣይንቕበልን እኮ ኣይኮኑን ዝብሉ ዘለዉ። እቲ ሕቶኹም ሲ ኪዱ ናብ ኣፍሪቃ ናብ ሳልሳይ ሃገር ኣብኡ ኮፍ ኢልኩም ባዕሉ ኡጋንዳ፣ ሩዋንዳ ወይ ገለ ኣብኡ ኢና ንፈትሓልኩም ከምኡ ዓይነት ናብዚ ሳይትምፁ ናብ ሓፂሩ። ብርግፅ ሕጂ እቲ ንሕና ዘይንቕበሎ ኣብ ኣፍሪቃ መጀመርታ እቲ ናይ ዓዲ እንግሊዝ ከምኡ ተቢሉ ኣሎ። ኣይ ቲንክ ከም ዝርዳእኒ ተጣበቕቲ ሰብኣዊ መሰላት ምሳና ዝሰርሑ ሰባት እውን ኣለዉ። ነዚ ጉዳይ እዚ ሕሉፍ ሓሊፎም እቲ ናይ ኮሚኒቲ ሰርቪስ ዝጀመሩ ኣለዉ። እቲ ምምላስ ንኣፍሪቃ ኣይ ቲንክ እዚ ሲሪየስ ዝኾነ ዲስክሪሚኔሽን እዩ። እዚ ብዩናይትድ ኔሽንስ መልክዕ፣ ብሕብረት ኤውሮጳ ወይ ከዓ በቲ ናይ ዩኬ ናይ ባዕሉ እውን መልክዕ ክቕረብ ዘለዎ እዩ። ካብዚ ተበጊስና እኳ ኢና እዚ ሕጂ ንገብሮ ዘለና ኣብ ናይ ኣሜሪካ እቲ ናይ ኢትዮጵያ ሲ ኣብዚ ናይ TPS ክብለካ ፀናሕኩ ኣትየ እየ። ኣብ ኣሜሪካ ሱዳን ኣትየ እየ። እሞ ከዓ ኤርትራውያን ልዕሊ ዝኾነ ይኹን ሲ ተሰዲድናስ ናብዘን ክልተ ሃገራት ንኣቱ ዘለና ሰባት ኢና። ሕጂ ኩሉ ግዜ ምስቲ ናሕና ንገብሮ ዘለና ኣዌርነስ ባላንስድ ክኸውን ኣለዎ እምበር እዚ ናይ ኤውሮጳ ዝገብሮ ዘሎ እቲ ናይ ዋሕዚ ስደተኛታት በዚሑ ዘሎ መሰረቱ እኮ ሽግርና ኣብ ዓድና ክፍትሓሉ ዝኽእል መንገዲ ክፍጠር ክኽእል ኣለዎ። እዚ ሕጂ ኣብ ዓድና እንታይ ዝተፈትሐ ነገር ኣሎ? ከም ኤርትራዊ ክዛረብ እንድሕር ኮይነስ እዚ ኩሉ ሆሆ ዝበሃል ዘሎ ኩነታት ብየማን ብፀጋም ዝረአ ዘሎ እንታይ ዝተቐየረ ነገር ኣሎ? ኣብ 2020 ጌም ኦቨር ኣብ ዝበሃለሉ ኩነታት ኣነ ሓንቲ ነገር እያ ነይራ። እሞ ኣብ ዓድና ሎምስ ዝተኣሰረ ክወፅእ፣ መሰል ደቂ ሰባት ክሕሎ፣ እቲ ምስኪናይ ኤርትራዊ ቲንክ ኣባውት ኢት። ኣብ ኢትዮጵያ ኢንቨስትመንት ገይሮም ኣለዉ ኤርትራውያን ርእሶም ምውፋር። ሕጂ ከዓ ብሰንኪ እቲ ናይ ፅልዋ ናይቲ ኩናት ዝበሃል ዘሎ ናበይ ከም ዝኸይድ ጠፊእዎስ ንብረቱ ብዘይተደለየ ሓርጅዎ ክጠፍእ ማለት እዩ። ፅባሕ ኣብ ዩጋንዳ እንታይ ከም ዘጋጥመና እውን ኣይንፈልጦን ኢና። ምክንያቱ ዋሕዚ ስደተኛታት ምስ በዝሖ እቲ ሃገር ሓደ ነገር ክፈጥር ናይ ግድን እዩ። ስለዚ ከም ኤርትራውያን ኣፍሪቃ እውን ንዓና ውሕስነት ኣይኮነን። ግን ኣብ መሰረቱ እቲ ዲክቴተር ኣብ ዓድና ዘሎ ብዛዕባ ህዝቡ ዋላ ሓንቲ ነገር ገፅታ ዝገበረሉ ነገር የለን። ሆይ ሆይታ ንዓና ረብሓ የብሉ። ስለዚ እታ መሰረቱ ዘሎ ኣብ ዓድና ዘሎ ኩነታት ሓንቲ ለውጢ ኣንፈት ኣይረኣናን። ካብኣ እኮ እታ መጀመርታ እንታይ ኢለካ ይመስለና ይኸውን እምበር ሎሚ ዋሕዚ ስደተኛታት ካብ ኤርትራ ናብ ትግራይ ዝኸይድ ዘሎ ትሕቲ ዕድመ ቆልዓ እዩ። ስግር ኣብ ዝበለሉ ማንም ወዲ መፃወቲ ኮይኑ ካብ ገዝኡ ጭው ኣቢሉስ ኣብ ገዝኡ ኣትዩስ ቴሌፎን ደውል ተዘይኮይኑ ክቐትለካ እየ በሎ ንሓውካ ብሎ ኣሎ። ብክልተ ግዜ ንህረም ኣለና መሳኪን ኤርትራ። ኣነ ተሰዲደ ከብቅዕ ኣብ ደሓን ዓዲ ኣለኹ ኢለስ 4,000 ዶላር እኒኦም ክፈል ኢሎምን እሞ እንታይ ደኣ ክገብር ሓወይ እኒኦም ክቐትልዎ። እቲ ሕጋዊ ኣገባብ ዘይንኽተላ፣ እቲ መሰል ናይ ህዝብና ኣብ ዓዲ ዘሎ ዘይንቃለሶ። ስለምንታይ ለውጢ ከም ዝመፅእ ኣብ ዓዲ ዓንዲ ዓዲ ከም ቀዳማይ ኣጀንዳ ሰሪዕና ጠጠው ክንብል ዘይንኽእል። ስለዚ ካብ ኤውሮጳ ገለ ነገር ክገጋጥመና እዩ። ካብ ኢትዮጵያ እንድሕር ዘጋጥም ኣሎ፣ ፅባሕ ኣብ ዩጋንዳ እንድሕር ዘጋጥም ኮይኑ ናይ ብሓቂ ብህዝቢ ዝሓሊ ስርዓት እንተዝህልወና ሎሚ እቲ ናይ ኢንቨስትመንት ኦፖርቹኒቲ ኣብ ዓድኹም ግን ስእልካ ጥራሕ ንመፀዋዕታ ኣይኮነን። እቲ ኢንስቲቱሽናል ዝኾነ ሲስተም ኣብቲ ዓዲ ክረኣዩ ዘሎ ብግብሪ ንዑ ተዋፈሩ ንዑ ዋፍሩ ጥራሕ ኣይኮነን፣ ንዕኡ ክውንነት ዘልብስ ሕጋዊ መስርሕ ፕራክቲካሊ ብፅሑፍ መልክዕ ድራፍት ዝተገብረ ንሪኦ ኣለና ድና። ካብ ኩሉ ጆርጅ ሓወይ ተሕዝነኒ ሲ፣ ሶሪ ኣቋሪፀካ ዳ እምበር፣ እቲ መንግስቲ ኤርትራ ብመገዲ ኤምባሲኡ ክገብሮ ዝግብኦ ስራሕ እኳ ኢኹም ባዕስኻ ትጓዩ ዘለኹም። ኣብ ሊብያ ከምዚ ጋጢሙ ክበሃል ከሎ ሲ ኖርማሊ ኤምባሲ ኣለና። ኣብ በዓል ሱዳን ከምዚ ወይ ኣብ በዓል ኢትዮጵያ ከምዚ ጓኒፉ ክበሃል ከሎ ወይ ኣብ በዓል ኬንያ ከምዚ ኮይኑ ስደተኛታት ይውፅዕ ኣለዉ፣ በዓል ግብፂ ከምዚ ተኣሲሮም ክበሃል ከሎስ ኢሚድየትሊ እቲ መንግስቲ ብመገዲ ኤምባሲ ገይሩ እዩ ደሃዮም ክሓትት ዝግብኦ ነይሩ። እዚ ግን ናይ ብሓቂ የሕዝን እዩ። ናይ ብሓቂ የሕዝን። ብጣዕሚ። ሓንቲ ነገር ክጠቕሰልኩም፣ ኩሉ ግዜ እቲ ሕጋዊ ገባብ ኣብቲ ሕጋዊ ክውንነት ከይለበሰ ነቲ ቃላት ምድብ ኣብቲ ኢንቨስቲጌሽን እውን ስለ ዘሸግር ደኣ እምበር ገለ ነገር ክጠቅስ። ኤምባሲ መሰረቱ ወኪል ህዝቢ እዩ። ድምፂ ህዝቢ እዩ፣ ሓቋፊ ህዝቢ እዩ፣ ኣላይ ህዝቢ እዩ። ግን ብኣንፃሩ ገለ ጫፍ ነቲ ህዝቢ ክቦ። እዞም መሰጋገርቲ ደቂ ሰባት ናይ ገበን ኣብ ልዕሊ ህይወት ኤርትራውያን ተሓተቲ ካብን ናብን እናተንቀሳቐሱ ዝኸዱ ዘለዉ ሓንቲ ጫፍ ሓበሬታ ክበኩም። ሓደ ገበነኛስ ወይ ከዓ መሰጋገር ተባሂሉ ጥርጡር ተባሂሉ ዘሎ ክንደይ ፓስፖርት ይህልዎ ኢልኩም ትሓስቡ? ካልኣይ እዚ ፓስፖርት እዚ ካበይ የውፅኦ ኣሎ? ሳልሳይ ምውፃእ ጥራሕ ኣይኮነን፣ ኣበይ የሕድሶ? ስለዚ ዝተመሳቐለ ነገራት እንዳሃለዎ ከሎ ከምዚ ዝብል ኢለ ዝዛረብ ሰብ ኣይኮንኩን። ዓቃባዊ ክኸውን ይኽእል፣ ግን ነቲ ምዕቃብ ነቲ ሕጋዊ ገባብ ስለ ዘቐድም እየ። ስለዚ ብድሆታትና ኣቐዲመ እንታይ ኢለ፣ ሊብያ ስንክሳር እያ ኢለካ ምሽ? እወ፣ እወ። ሊብያ ብዙሕ ነገራት ስለ ዝስርሑ እዩ። ኣብ ገለ ህሞት ኣውያት መፂኒ። ካብ መሰጋገርቲ ደቂ ሰባት ብገለ ሃዲሞም ኣትዮም ውሕስነት ኣብ ዝሓተትሉ ግዜ ናብቲ ኤምባሲ ተመሊሶም፣ ግን እቶም ሰባት ኣብ ኢድ መሰጋገርቲ ደቂ ሰባት ተረኺቦም። እስኪ ነዚኣ ጥራሕ እስኪ ከም መበገሲ ሓቲቱ ሰብሲ እንታይ ዓይነት ክሳብ ክንደይ ዝኾኑ ብድሆታት ዳእዱ ዘለና እሞ ኣይነስተውዕለሉን ኢና ዘለና እምበር ዝተሓላለኸ ሰንሰለት ባእዩ ተማሂዙልና ዘሎ። ስለዚ ኣየስተውዓልናሉን ኣለና። ከነስተውዕለሉ እንድሕር ኮይንና እታ ህድእ ምባል ክስታይ እዩ። ካልእ ኩሉ ግዜ መሓውራት ክህልወና ኣለዎ። ኣዕኑድና እንድሕር እቶም ኣብ ከውሒ ክትከሉ ዝኽእሉ ዝነበሮም ኣዕኑድ ናይ ኢንስቲቱሽናል ሲስተም ኣብ ሃገር እንድሕር ደኣ ክትከሉ ነይሮም ሓሙሽተ ኣዕኑድ ኣለዉ እንድሕር ኢልና፣ እቶም ኣዕኑድ ኣብ ከውሒ ክትከሉ ዝግብኦም እንድሕር ደኣ ኣብ ሑፃ ከም ዝትከሉ ተገይሩ እንድሕር ደኣ ምሒዎም፣ መጀመርታ ንሕና ነተን ሓሙሽተ እንታይ እየን ኢልና መሚና ፈሊጥና ንዓኣተን ኩለን ክንተኽለን ኢና ክንቃለስ ዘለና። ብሓደ መልክዕ ኣይቃለስን እዩ ሓደ። ምክንያቱ ብድሆታትና ሓደ መልክዑ ጥራሕ ኣይኮነን ዝኸይድ ዘሎ ዓይነታት። ቁሩብ እቲ ህዝብናስ ርድኢት ንክገብር እየ። ኩሉ ግዜ ኣዕኑድ ክህልወና ኣለዎ። ነየኖት ኢና ሰረታት ክንተክል ንደሊ ዘለና? ምስግጋር ደቂ ሰባት ጠጠው ክብል እንድሕር ኮይኑ፣ ዋሕዚ ስደተኛታት ጠጠው ክብል እንድሕር ኮይኑ፣ ኣብ መኽዘናት ደቂ ሰባት ዝቕተሉ ዘለዉ ብሕጋዊ ኣገባብ ክንሕዞ እንድሕር ኮይንና፣ ኣብ ውሽጢ ዓድና ካብ 2020 ጀሚሩ ወኻዕታ ዘለዎ ካብን ናብን እንዳተመላለስካ ዝነበረ ሆይሆይታ ናይ ፍቕሪ ዝመስል ሎሚ እንታይ መሲሉ መፂኡ ኣሎ? ስለዚ ትካላትና፣ ኣሰራርሓና፣ ቃልስና ኮንሲስተንሲ፣ ቀፃልነት ዘለዎ ክኸውን ክኽእል ኣለዎ። እሱ እዩ እቲ ሰራውር ዝበሃል ዘሎ። ሕጂ ቁሩብ ትናህና ጉዕዞ ህይወትና ዝመላላእ እምበር ዝተኻኻእ እንድሕር ደኣ ኮይኑ እዚ ንሪኦ ዘለና ህቦብላ እዩ ክኽፈት መዋእሉ። ስለዚ እታ ምምልላእን ምትኽኻእን ትብል ቃላት ብግቡእ ክፅናዕ እንተ ደኣ ተኻኢሉ ክሕግዘና እዩ። እንድሕር እዚ ንሪኦ ዘለና ኮይኑ ቅድሚ 20 ዓመት መስዋእቲ ከፊሎም ካብ ኤሮጳ ተበጊሶም ናብ ኣሜሪካ ናብ ኒውዮርክ ኣትዮም ናይ እግሪ ጉዕዞ ገይሮም 240 ማይል ብእግሮም እንድሕር ተጓዒዞም፣ እዚ ሎሚ ዝቃለስ ዘሎ መንእሰይ ነቲ ሽዑ ዝኸይድ ዝነበረ ዓይነት ቃልሲ ሪኮግናይዝ ዝገብር ዶ? ይፈልጦ ዶ? ንኽፈልጦ ኢሉ ከቢሉ ዶ? ኣብ ኣሜሪካ ኣብ ናይ መንግስታዊ ትካል ኣብ ናይ መንግስቲ ሓላፍነት እንድሕር ደኣ ክወዳደር ዝደሊ ኮይነ ኣነ ቀዳመይቲ ንነብሰይ ይመዝና። ካልኣይቲ ዝሓልፎ ኩሉ ብድሆታት ብግቡእ ክርድኣኒ ንድሕሪት ተመሊሰ ናብ ታሕቲ ወሪደ ምስ ሰባት እየ ይህን ሚህን ዝበሃል። ሳልሳይ ምስተን ትካላት ኣለወን ንብለን ከስምዓ ዝኽእላ ድምፂ ክኾና ዝኽእላ ነገራት ንነብስኻ ንምግምጋምን ርድኢቶም ንምእካብን ኢኻ ትኸይድ። ነየናይ መሓውራት ሒዝና ኢና ንቃለስ ዘለና? ሕጂ ቁሩብ እቲ ኣብ ዘለኻዮ ሃገርሲ ንስለ ምንባር ጥራሕ ኣይኮናን ክንነብር ዘለና። ካብቲ ዘሎ ሪሶርስስ፣ ካብቲ ዘሎ ተኽእሎታት፣ ካብቲ ዘሎ ተመክሮ ተማሂርና ንህዝብና ከርብሕ ይኽእል እዩ ንብሎ ነገራት ከደልበና ዝኽእል ነገራት ናብ ህዝብና ክንዘርእ እዩ ዘለና። ሕጂ እዚ ሉፕሆል ኣለና፣ ሃጓፋት ኣለውና። ስለዚ እቲ ሉፕሆል ዝብሎ ዘለኹ እቶም ሃጓፋት ዘለውና ነገራት ብግቡእ ክርዳእና እንድሕር ደኣ ኮይኑ መጀመርታ ብህድኣት መፅናዕትን ክንገብር፣ ንነብስና ገምጋም ክንገብር፣ ነገራት ብግቡእ ክርድኡና፣ ንበዳሂና ክንብድሃሉ ንኽእል መካኒዝም ክንፈጥር፣ ሚንስ ክንፈጥር እንድሕር ደኣ ኮይኑ ንነገራት ምድህሳስ ከድሊ እዩ። እታ ቀንዲ ዝብላ ብሓደ መልክዕ ጥራሕ ኣይከይድን እዩ። እቲ ዲፕሎማስያዊ ርክባት፣ እቲ ኣዌርነስ ኢልና ንሰዶ፣ ንህዝብና ዎርኒን ኢልና ንሰዶ፣ እቲ ትካላዊ ኣሰራርሓ ኣብዚ ንገብሮ ዘለና ናብ ህዝብና እውን ሓቀኛ መልእኽቲ ክሰደሉ ዝኽእል ልክዕ ናብቲ ውሽጢ ሃገር እዩ። ስለዚ እንድሕር ዘይተኣሳሰር ኮይኑ ፍቕሪ ህዝብና በየናይ ኢና ክንስዕሮ? ንድሌታት ህዝብና መስዋእቲ ንኸፍል ከም ዘለና ደኣ በየናይ እዩ ክርድኣና? ስለዚ ብዙሕ ነገራት ኣሎ። ነዚ ከምዚ ልዕሊ ሰብ ኮንካ ክትዋራዘ ገለ ኣይኮነን፣ ግን ነብሲ ወከፍ ሰብሲ ንገዛእ ርእሱ ክመዝነሉ ዝኽእል ህድኣት ጌርናስ እዋ እሞ እንታይ ደኣሉ ዝገበረ? ብዙሓት ብድሆታት ክዛረብ ይኽእል እየ፣ ምክንያቱ ይሪኦ ስለ ዘለኹ። ዋላ ኣብ ካናዳ ዘጋጥሞም ዘሎ ንኤርትራውያን ኩሉ ንሪኦ ኢና፣ ይመፃና ስለ ዘሎ። ስለዚ ሓደ ካብ እስራኤል ዝመፅእ ኤርትራዊ ናብ ካናዳ ስለ ዝኣተወ 40,000 እንድሕር ከፊሉ ኣትዩስ ናይ ብሓቂ እቲ 40,000 ብየናይ ጠፊኡ ዘሎ? ምስክናይ ኣብታ ሕማቕ ግዜኡ ሲ ክንጥቀመሉ ኢና ነይርና ዋላስ ክንሕግዞ እዩ ነይርና፣ ክንረድኦ እዩ ነይርና? ሕጂ ኣሎ ብዙሓት ነገራት ጫፍ ክትሒዘ ከየብለካ ብኩሉ ማእከናት ክሪኦ እዚ ግን ከም ልሙድ ተወሲዱ እዩ ጆርጅ። ኣብ ኩሉ ካብ እስራኤል ዝነቕሉ ካብ ገለ ዘብሉ ኩሉስ ቢዝነስ ተቐይሩ እቲ ኣብ መንጎ ኤርትራውያን ማለት እየ። እሞ እሱ እኮ እቲ ብድሆታት ከንውሖ ዝገብሮ ዘሎ። ክንዲ ኣብ ናይ ህዝባዊ ተሓሳስባ ክንስዕሮም ዘለና ነገራት ክንዲ ንዋሳእ ኣብታ ናይ ግላዊ ረብሓኻ ትኸይድ እሞ ትማሊ ዘጋጠመካ ብድሆታት ናብ ካልኦት ንኸየጋጥም ከም ኣብነት ወይ ከዓ ተምሳሌት ኮንካ እውን ጠጠው ኢልካስ ንዓይ ዘጋጠመኒ ንካልኦት ከጋጥም ኣይክእልን እየ፣ እዝን እዝን ኣጋጢሙኒ ስለ ዘሎ እዚ ጉዳይ እዚ መዕለቢ ክግበሮ ኣለዎ ዝብል ኣካል ኮይ ትርኢን ኢኻ። ሕጂ እዚ ድርብ ሃስያ ድርብ ሃስያ ፈጥረልና ኣሎ ንዓና። إذاعة إرينا، صوت مستقل لإريتريا. ጆርጅ ሓወይ፣ ኣነ ብወገነይ ተን ኣዳልየን ዝነበርኩ ሓቂ ሓይሽ ንሰን እየን ነይረን። ብጣዕሚ እየ ዘመስግነካ ስለቲ ዝሃብካኒ ዕድል። ምናልባት ብወገንካ ክሓልፍ ኣለዎ ትብሎ ሓበሬታ እንድሕር ኣሎ፣ ለበዋ ወይ ምኽሪ ናብዞም ኩሎም ተኸታተልቲ ድምፂ ራድዮ ኤረና፣ እታ መድረኽ ዶ ናባኻ ገድፋ ሓንሳብ? ሕራይ፣ የቐንየለይ። እቲ ሰብኣውነት ኣብ ተጣባቒ ሰብኣዊ መሰላት፣ እቲ ናይ ማሕበራዊ ኮም ተባሂሉ ዝግበር ዘሎ፣ እዘን ሰለስተ የዕኑድ ግቡእ ክንጥምተን ንነፍሲ ወከፍ ሰብ ክላበዎ እየ። ኣብ ኮሚኒቲ ተሳተፍቲ እንተ ደኣ ኮይንና፣ ኣገልገልትን ተገልገልትን እንድሕር ደኣ ኮይንና፣ ሓቆፍቲ ኣጋይሽና እንድሕር ደኣ ኮይንና፣ እታ ፍቕሪ፣ እታ ሓልዮት፣ እታ ተበግሶ፣ ዴዲኬሽን ኤንድ ኮሚትመንት ዝበሃል ኣብኣ ነርእየን ኣለና። ካልእ እቲ ናይ ምጥባቕ ደቂ ሰባት ንብል ዘለና ብሓቂ ሽግር ናይ ኣሕዋትና ተረዲእናሲ ቀጻልነት ዘለዎ ክንገብሮ እንድሕር ደኣ ክኢልና፣ ሎሚ ሓደ ሰብ ስለ ዝደወለልካ ንሱ ጥራሕ ኣድኪምካ እንድሕር ትእለ ኾንካ እቲ ብድሆታት መዕለቢ ኣይትረክብን እዩ። ስለዚ ካብዚ ተበጊሱ እዩ ኣብ መኽዘናት ደቂ ሰባት ምስቓይ ኣብ ሊብያ ጠጠው ኣይበለን። ደቂ ሰባት ሰባት ምሻጥ ሎሚ ይኸፍእ። ኣብ ቃልሲ ተሳትፎ ኣሎ ዝበሃል ከዓ እቲ ናምበር ክትሪኦ ከለካ ከዓ ሎሚ ከዓ ዝበዝሐ ቁፅሪ ይመስል። ግን ነተን ኣዕኑድ ክንጥምተን ኣገዳሲ እዩ። ካልእ እዚ ናይ ኣገልገልቲ ክንከውን ተበግሶ ምውሳድ እዩ። ኣገልጋሊ ስለ ዝኾንካ ንእሽቶ ንኣብነት ቤት ትምህርቲ ክትከፍት ከለኻ፣ ውግእ ስለ ዘጋጠመ መዕቆቢ ገዛ ክትከፍት ከለኻ፣ ኣብ ሊብያ ዓመፃ ስለ ዘጋጠመ መዕቆቢ ገዛ ከፊትካስ ንዩናይትድ ኔሽንስ ረኣይዎ፣ እዝን እዝን ተኸፊቱ ኣሎ፣ ሕክምና ዘይብሎም እዮም፣ ካበይ ከም ዝመፁ ከይድኩም ኣዛርብዎም፣ ወረቐቶም ሃብዎም፣ ሕክምና ትገብሩ ስለ ዘየለኹም በብ10 ንመዓልቲ ተቐበሉና። ነዚ ኩሉ እዚ ኣምቡላንስ 60 ግዜ ብዝኾነ ይኹን መንገዲ ሓውሲ ኩንትራት ኣትዩስ ካብቲ ገዛና ከውፅእ እንከሎ ነቶም ኣብ ገዛና ጥራሕ ዝነበሩ ይኮነን ኣብ ሊብያ ነይሩ። ዋላ ካብ ደገ መፂኦም ኣብኡ መፅበዩ የብፅሖም ነይሩ። እዚ ኩሉ እዚ ከነዕንዎ ከለና ንረብሓ መን እዩ? እዚ ንኸዓኑ ብዙሕ ይስራሓሉ ነይሩ። ናይ መን ረብሓ እዩ? እቲ ውዲት ካበይ እዩ? ሕጂ ብዝከኣለና መጠን እቲ ኣብ ሶሻል ሜድያ ዝወሃብ፣ እቲ ነንሕድሕድና እንተሃራረሞ፣ ህዝባዊ ተሓሳስባ እንድሕር ደኣ ክስዕር እንደልዮ ኮይና እቲ ማሕበራዊ ኣገልግሎት ኣገዳስነት ኣለዎ። እምበር ንሕና ኣት ኤኒ ታይም ኢድና እክብ ኣቢልና ጠጠው ክንብል ንኽእል ኢና። ብሰይካ ንደቀይ ፍቕሪ ምልጋስ፣ ነቲ ናይ ትምህርቶም ናይ ሆምወርክ ንኸይጎድሎም ዝያዳ ምስኣቶም ጠጠው ኢለ ንዓኣቶም ንኽሕግዝ ይህበኒ እምበር ዝኾነ ይኹን መልክዕ ካብዚ ዝገብሮ ዘለኹ ክሳብ እዛ ህሞት እዚኣ ኢንተርቪው ዝገብረላ ሳንቲም ቀያሕ ዝኸስሮ ነገር የለን። ኣብ ካልእ ሰሪሑ ደሞዝተኛ እዩ ዝነብር። ማሕበረሰባና ብምሉኦም ናህና ቮለንቲርስ ወለንታውያን እዮም። ግን ነዚ ጠጠው ንክብል ንብረትና ስረቕ ኣሎ፣ ገንዘብና ብኣና ሽቁጥ ኣለዉ። ጋድ ፎር ሴክ ሰብ እዚ ዓይነት ብድሆታት ንባዕሉ ሓደ ካልእ ማሕለኻታት ዝፈጥር እዩ። ኣብ ከሰላ እንድሕር ጠበቓ ገይረሉ ሲ ገንዘብ ኣኽፊለ እየ ድየ ሳንቲም ቀይሕ ሓተት ኮን። ኣብ ናይ ኬንያ ትማሊ የእውዮም ጠበቓ ተገይርሎም ኣሎ። በቲ ናህና ኔትወርክ ጥራሕ እዩ። ሳንቲም ሳንቲም እንታይ ንመን ከነኽፍል? ስለዚ ብኣንጻሩ እታ መጨረሻ ክብላ ዝኽእል እንድሕር ሓደ ሰብ በዲሉካ፣ ኣብ ምስግጋር ደቂ ሰባት ሃለዋ ደቃት እንድሕር ጠፊኦም፣ ዘይተኣደነ ገንዘብ ትኸፍል ኣለኻ። ሕጋዊ ሰንሰለት ስለ ዘሎ እቲ ዶኩሜንት ብፕራይቬት ረኺብኩም እቲ ዶኩሜንት ዝኸፈልኩሞ እቲ ካልእ ትረኽቦ ዘለኹም ብቴሌፎን ዝበሃለኩም ዓመፃት ዘጋጠመኩም ኣረክቡና እሞ ሕጋዊ መስርሕ ከም ዘሎ ግን ኣይትረስዑ። ጆርጅ፣ ምናልባት ኮንታክት ክገብረኩም ንዝደሊ ሰብ እቲ ቁፅሪ ቴሌፎን ኣብ ቅድሚኻ እንድሕር ኣሎ ወይ ዌብ ፔጅ ኣድሬስ እንታይ ሽሙ ኣብኣ ከለካ ትሕብረና? እወ፣ ኣብ ዩቱብ ሱርባና ቪዥን ሜድያ ዝብል ኣለና። ኣብ ፌስቡክ ሱርባና ቪዥን ሜድያ ዝብል ኣለና። ኣብ ዌብሳይት surbanalife.org ዝብል ኣለና። surbanalife.org። life.org ይብል። ካልእ ቴሌፎን እታ ሃትላይን ናህና 202 695 97 75 እያ። ካልኣይ ግዜ ክደግማ እየ። 202 695 97 75። በዚኣ ደው ኢሎም ሪፖርት ክገብሩ ክእሉ እዮም፣ ክሕብሩና ክእሉ እዮም። ነፍሲ ወከፍ ዝህብዎ ሓበሬታ ብምስጢር ይተዓቀበልና እንድሕር ተባሂሉ ብምስጢር ዝዕቀብ እዩ። ንሕጋዊ ገባብ ንደልዮ ኣለና፣ ከምዚ ተበዲልና ኣለና ዝብል እንድሕር ኣሎ ኣገዳሲ እዩ። ሱር መሰረት ናይ ሽግርና ብድሆታቱ መዕለቢ ክረክብ እንድሕር ኮይኑ ኣገዳሲ እዩ። ኣብ መወዳእታ ሓንቲ መልእኽቲ ኣላትኒ። ማሕበር ሱርባና ኣብ ኢንተርናሽናል ኦርጋናይዜሽን ከም ሓደ ኔትወርክ ኮይኑ ኣብ መስርሕ መወዳእታ በፂሑ ኣሎ። እዚ ሃስያ ዝፈጠሮም ኣብ ህይወቶም ሽግራት ዘጋጠሞም ኣካላት ምስናድ ንዝኸውን ተባሂሉ ምስ ሓደ ኢንተርናሽናል ኣትዩ ኣሎ። ካብ 2000 ጀሚሩ ክሳብ ሕጂ ሃለዋቶም ዘጥፍኡ፣ ብዓመፅ ዝተቐትሉ፣ ተጨውዮም ዝጠፍኡ፣ ነዞም ኩሎም እዚኣቶም ዝምልከት ኣብ ናይ ኢንተርናሽናል፣ እዚ ከዓ ምስ ናይ ዩናይትድ ኔሽንስ ኮኔክት ዝኾነ ንመጀመርታ ግዜ ሓደ ሰንሰለት ከፊትና ኣካል ናቶም ሜምበርሺፕ ንኣቱ ስለ ዘለና፣ እዚ ጉዳይ እዚ ከዓ ሓደ ኣገዳሲ መድረክ ክንፃወት ከም ንኽእል ፈሊጥና ኢና ንኣቱ ዘለና። ምክንያቱ ደሃይ ዘጥፍኡ ካብ ሲናይ ኣብ ውሽጢ ኤርትራ፣ ካብ ኤርትራ ክወፁ፣ ኣብ ሊብያ፣ ኣብ በረኻታት ሰሃራ፣ ኣብ ዝኾነ ይኹን ነገራት ህይወት ዘጥፈአ፣ ደሃይ ዘጥፈአ፣ ብዓመፅ ዝተቐተለ፣ ዝኾነ ይኹን ሃስያ ዝወረዶ ኣካል እንድሕር ኣሎ ሪፖርት ክግበረልና። እዚ ጉዳይ እዚ ኩሉ ግዜ ምስ ናይ ዩናይትድ ኔሽንስ ዝተኣሳሰረ ግን ናይ ባዕሉ ሓደ ኔትወርክ ዝኣሰረ ኢንተርናሽናል ዝኾነ ኔትወርክ እዩ፣ ኣካል ንኣቱ ኣለና። ስለዚ እቲ ንኣትዎ ዘለና ኩሉ ግዜ ንህዝብና እውን ትምህርቲ ስለ ዝኾነ እዩ። ክግበሩ ዘለዎም ነገራት ዝበሃል ኣፍ ደገ ናይ ምኽፋት እዩ። ግድን ኣይኮነን ጀሚርካ ወዳኢ ይኸውንን ኢኻ። ጀሚርካ ኣብነት ነቲ ካልእ መርኣያ ናይ ምዃን እቲ ቀንድን ኣገዳስን ዕላማና እዩ እሞ፣ ስለዚ ደጊመ የቐንየለይ። እዚ ግን ሓደ ካብቲ ኣካል ናይቲ ኣቐዲምና ዝጀመርናዮ ፕሮግራምስ እዩ። ሱርባና ሲ 10 ፕሮግራምስ እዮም ዘለዎ። ሓደ ካብቲ ፕሮግራም እዩ እዚ። ጆርጅ ሓወይ ብጣዕሚ የቐንየለይ። ክቡራት ተኸታተልቲ ድምፂ ራድዮ ኤረና፣ ምሳና ጆርጅ ገብረስላሴ ካብ ዩናይትድ ስቴትስ ኦፍ ኣሜሪካ ተጣባቂ ሰብኣዊ መሰላት እዩ ጸኒሑ። ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረና ናዳሎታን ብጣዕሚ ከመስግነካ ፈቱ ጆርጅ ሓወይ። እንዳብ ቀጻሊ ገለ ሓድሽ ነገር ክርከብ ከሎ ከዓ ደው ኢለ ክድውሸካ ምዃነይ ናተይ ኢልካ ሓዞ። ጸገም የለን። Thank you። ኣነ እውን ደጊመ የቐንየለይ። Thank you very much።